ቅድሚ እቲ ቁኑዕ ፈራዲ ክቕውም ተዳልዩ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ይርዕድን እንቅጥቅጥን ኣለኹ። ግንከ ነፍሰይ ገና ኣብ መሬት ክነብሪ ካብ ሃለኹስ ተነስሒ፣ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዘዝክሮ የልቦን፣ ኣብ ገሃነም ዘመስግኖ የልቦን እሞ ካብ ድቃስ ትሕኪት ክተንስእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሓት ለኣብ ለወልድ መንፈስ ቅዱስ ኣሐድ ኣምላክ። እሺ አሜን። አለው ተስማዕልና ኣሜን። ዶክተር ምናልባሽ ኣብ ክላስ ከይትህሉ ኦንላይን ስለ ዝረአኹ ነፃ ትኾንካ መዋዕል ሰብ ዘይውዳእ ክትፅልየልና። እሺ ኣዴና ኤልሳቤጥ እንኳዕ ሰላም ኣተኽን መዋዕል ሰብ ዘይውዳእ ክትፅልያልና። ነዋሕ ያትመስል ግን ክፍትና እየ ደሓን እያ دحان كايرلن دياكوني دحن كفتن ሎም ሰብ ክኸውን تفندخن كل شيء عسبي خنا دينا جفن መዋእል ሰብ ዘይውፃእ ዘይውዳእ እዚ ዓለም እዚ ከዓ ንዘለ ዓለም ዝነብር እንተዝኸውን እሲ ነፍሰይ ንጹር ዝኾነ ምኽንያት መሃለወኪ ነይሩ። ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እንብርከኽ፣ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸ ኣነ ገበነኛ እየ እሞ ይቕረበለለይ ይብል ኣለኹ። ይእዝየኒ ወዘልፈኒ ወለዓለም ዓለም ኣሜን። ይቐኒየለይ እንዘብከን ካልኦት ተስማዕልና። መምህር ሳራ ኦንፅቲ ድንግል ክትፅልያልና። ራይዶ ዲያቆን ወደይ ኦንፅቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ያርሕቕ እዩ። ነታ ህመምቲ ነፍሰይ ብከንቱነት ኣዝዩ ሃለዋታ ጠፊኡዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምህረት እትልመን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። ካልኦት ተስማዕልና። ማማ ብረይ ጎይታ በዛ ያና ዓሞ ሕራይ ዲያቆን ወደይ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምዚ ኣባኻ ተወኪልናዮ ዘለና ምሕረትካ ከምኡ ክትኮነልና ኣዒንቲ ኩልና ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን ኦ ተስፋ ኩላና ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካን ዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ድማ ቁርብ እሳይ ይበል ወደይ ማዓር ቁርብ ዲያቆን ወደይ ቁርብ እሳይ ኮይና ህንላ ናይ ቴሌፎን እንታይ ኮይና እስቲ ተውኢላ በቃ ደሓን ሕጂ ፅብቕቲ መፂ ህላ ያላ ናይ ቴሌፎን
دما እሺ ناتك أيو قدم زنبر كان نزل عالم التنبر بحق ناتك أيو قدم عالم زنبر كان نزل عالم التنبر زلخان أبون ودن منفس قدس نعخا قد بسايقبر اللي بدي مسكانا وداسي قرما يقب أكالو من كل ساعة نزل عالم عالم آمين آمين አሜን آمين كوزي أخو السخدي قولوا القويتا እዋ بأخا مإمان بسمكا مزمار سنة أيومو محرتك أبطل صبح حق النت كادم عليت ليتي أزنتو አሜን آمين አሜን آمين ተስማዕልና آمين አቡነ አቤል ወዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ምስጋና ናብ ሰማይ ዝዓረገ ኣብ የማነ ኣቡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘላለም ኣሜን አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸድቅበልና ኦ ጎይታ አበሳና ይቅረበለና ኦ ጎይታ ንሕማት ዝኻብ ፀሓዮም መንፈስ ቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ንሕዋትና ንሓትና ከዓነፍሶም ዓርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማነና ከዓ ተቀበለልና ክብሪ ምስጋናን بفصل معارجن قدسنا نعكا يجب أمين أقويتا محرنا أقويتا محرنا أقويتا بارخنا أقويتا بوعات قبردنا مسكانا خمزيدنا خمس اللب سمايات تنبر أبونا كم كاي قدس من قصرات مصاف أركان تاب سمايكم دمام دريخون نعليت مقبنا لو مهابنا ننعنز ودولنا بدولهم كم زحدقنا لهم بدلنا نعوسانا ندقلنا كم كفو عدحنا النامبر فتنايت اتولنا من قصن حايلين كبرن نزل على امنات كايما امين اوزت يا مريم بناي قدس جبريل ملاك سلام لك كلكم بحلنا خدم قليخي بسقاخون دنقليخي هذا ايجابير صوات قويتا سراوي سلام لك كلكم نسخكان سبرختيخي فركر سخون برغي ام التسقا ايجابير مساقي اوفس تدس والكي حتياتنا خسريلنا نفت ودخ يسوس كريستوس من تانا محرت لمن لنا امين አሜን ምስጋና ንቅድስት ድንግል ማርያም አቦና አባ ቆሞስ ክጽልይልና እዮም ኦ ቅድስ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ዕርግልና ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ብሓቂ ንግስቲ ኦ ናይ ብሓቂ ንግስቲ ኦ ናይ ብሓቂ ንግስቲ ድንግል ሰላም ንብለኪ ኦ ኣነ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልክ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና አሜን ማማ ማእዛን ዲያቆን ሳሙኤልን እንኳዕ ብሰላም ኣተኹም ዲያቆን ሓወይ እንኳዕ ብሰላም ፀናሕኩም ብሩኽ ምሸት የምስየልና ንኩላትና አሜን አሜን ነፃ ትኾንኪ መተው ጸሎት ሃይማኖት ክትጽልይልና እሺ ሕራይ ኣብ ደገ የደለኹ ድምፂ ሕራይ ከዓፅዋ ዛፈን ላይ ነኪና ሕራይ ክብርን ኣምላኽ ይኹን አሜን ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓንና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦምን ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ ናይ ኣቦታት ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን አሜን ቃልዎ ተስማዕልና ሓውና ዲያቆን ሳሙኤል ጸሎተ ሃይማኖት
ንኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊዩ ተንሥአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለኣለም ዓለም መጽእ ህይወት ተስፋ ንገብር ኣሜን ኦ ጎይታ ጸሎትና ሰሚኻ ኃጢአትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ክርያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክርያ ላይሶን ክርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክርያ ላይሶን ክሪያ ላይሶን አዴና ኤልሳቤጥ ቅዱስ ቅዱስ ክትለያልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉዓት እየን ኦ ኩሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ኃይልታት ምሳና ኩን ኦ ጎይታ ሰራዊት አምላክ ኃይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ አምላክ አባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢአትና ምእንቲ እቲ ኣብ ልዕሊና ዝስምዕ ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኦ ጎይታ ብቑዓት ግበርና ብምስጋና ከምዚ ኢልና ክንጽልይ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ
በከመ አበሳነ በከመ ምሕረትከ አምላክነ ወአኮበ አበሳነ ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ናብሳና እንደገና ክፉኣት ድኽነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ነትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብድና ድንግል ኢኺ ሽጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እሙልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቃል ብሓሳብኩም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መፍቀር ሰብን ስለዝኾንካ ምእንቲ ትቅዱስም ካልካ ተዓርቀና ንክደገልና ኦ ኣምላኽ ሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ከላኸልና ብጸጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ዋህጎት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሜን ኣበይ ቀምስ ድሕሪ ነፍሲ ወከፍ ዝፅለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቓያት ልብን ርዳእና ብህልውነኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለኣለም ዓለም ብሩኽ ኢኻ እሞ ኣሜን ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብሪ ምስጋና ንኣምላኽ ይኹን እግዚኣብሔር ይቀበሎ ተረፈ ግዜና ድማ እግዚኣብሔር ይባርከልና ኣሜን ቃልዎት ተስማዕልና ድተጸለየ ጸሎት እግዚአብሔር ኣምላኽ ጸሎትና ሰሚዑ ሰላሙን ምሕረቱን ይለኣኸልና እሺ ህዝቢ ልዑል ኣምላኽ ንሎሚ ከም ፍቓድ እግዚኣብሔር መቐጸልታ ናይቲ ኩሉ ግዜ ዓርቢ ዓርቢ እንሪኦ መጽናዕቲ መጽሓፍ ቅዱስ መቐጸልታ ክህልወና እዩ ንሎሚ እንሪኦ ከዓ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ኢና ክንርኢ
ኣብ ስክሪን ሼር ኮይኑ እንተሃልዩ ክትሕብሩኒ እቶም ኣብ ዙም ዘለኹም እወርእ ኣሎ እሺ ቴንኪዩ ከመይ ምሲኹም እግዚአብሔር ይመስገን ማማ ህይወት እንኳዕ ብሰላም ኣተኺ ኣዴና ዓይነ ዓለም ማማ ኣስሊ እሺ እምበኣር ንሎሚ ነዞም ደንጊኹም ደኣተኹም ዕድል ክህብ እየ ብኦርደር ማማ ኣስሊ ኦንላይን እንተሃሊኺ ጥዕመክ እንድሕር ኮይኑ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ ቁፅሪ 1 ክሳብ 8 ከተንብብልና ቀፂልና ድማ ኣዴና ዓይነ ዓለም ካብ ቁፅሪ 8 ክሳብ ፍጻሜ ወይ ድማ ክሳብ ቁፅሪ 12 ከተንብባልና ማማ ኣስሊ ናባኺ እሺ ሕር እሺ የላን መስለኒ ማማ ህይወት ነፃ ተሃሊኺ ከተንብብልና ኣብ ስክሪን እውን ጌረ ኣለኹ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ 1 ክሳብ 8 ምናልባት ተሰማት ከኸይትኮን ኣነ ከንብባ ዲያቆን ሓወት እሺ ጽቡቕ ካብ ቁፅሪ 1 ክሳብ 8 ኣረ ካብዚ ስክሪን ግን ዘንብባ ደሎ ኣራይ እሺ ጳውሎስን ሲልዋኖስን ቲሞቴዎስን ናብ ማሕበር ሰብ ተሰሎንቄ ብእግዚአብሔር ኣቦናን ብጎይታናን ኢየሱስ ክርስቶስ ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይኹነልኩም ኣቱም ኣሕዋትና እምነትኩም ኣዝያ ስለ ዝዓበየት እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ነንሕድሕድኩም ስለ ዝዓዘዘ ቅኑዕ እዩ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ እምበኣርሲ ንሕና ባዕልና ብትዕግስትኩም እምነትኩምን በቲ ዝፀዓርኩምዎ ኩሉ ስደትን ፀበባን ባእኻትኩም ካብ ማሕበር ኣምላኽ ንምካሕ ኢና ነታ ብዛዕባኣ መከራ እትፀግቡ ዘለኹም መንግስቲ ኣምላኽ ብቑዓት ኮንኩም ምእንቲ ክትቁፀሩ እዚ መከራኹም ግሉፅ ምልክት ናይቲ ቅኑዕ ፍርዲ ኣምላኽ እዩ በቲ ምግላፅ ጎይታናን ኢየሱስ ካብ ሰማይ ምስ መላእክቲ ሓሊፈ ዲያቆን በቲ ምግላፅ ጎይታናን ኢየሱስ ካብ ሰማይ ምስ መላእክቲ ስልጣኑ ንኣኻትኩም ፀቢብኩም ዘሎን ምሳና ዕረፍቲ ነቶም ዘፅበብልኩም ዘለውን ፀበባ ክፈዲ ብኣምላኽ ቅኑዕ እዩ እሞ ነቶም ንኣምላኽ ዘይፈትውን ንወንጌል ጎይታና ኢየሱስ ክርስቶስ ዘይእዘዙውን ባህልሃል ተሓዊሐነ ክፈድዮም እዩ ክብሪ ንኣምላኽ ይኹን ለወት ተስማዓልና ኣሜን ኣሜን ማማ ብረይ ካብ ቁፅሪ 9 ክሳብ መወዳእታ እሺ ማማይን ዓለም እሺ ደቂ ወደይ ማማይን ዓለም ይቕሬታ ሂበል ክንፀግብ ይቕሬታሽ أرى مد كما يديكون وده أين ألم تنبب ندينا أين أنت هريتا تين كساتة فهم أنت تفتح هري إيشي هو تين እሺ እቲ ኣባኻትኩም ዘምስ ዝመስክርናዮ ምስክር ተኣሚኑ እዩ እሞ ኢየሱስ በታ መዓልቲ እቲ ኣብ ቅዱሳኑ ክኽብርን ኣብቶም ዝኣምኑ ክግረምን ምስ መፀ ንሳቶም ብመቕፃዕቲ ናይ ዘለዓለም ጥፍኣት ካብ ቅድሚ ጎይታ ክብሪ ስልጣኑን ርሒቆም ክቆፅዑ እዮም ከም መጠን ፀጋ ኣምላኽናን ጎይታ ኢየሱስ ክርስቶስን ስጋዕ ብኣድያ ስም ጎይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩምን ብእኡ ክትከብሩ ኣምላኽና ነዛ ፅዋዕ እዚኣ ብቁጣዓ ምእንቲ ክቆፅረልኩም ብሓይሉውን ኩሉ ሰናይ ስምረት ክብርን እምነት ክፍፅም ብዛዕባኹም
ኩሉ ሳዕ ንልምኖ ኣለና ክብሪ ምስጋና ንኣምላኽ ይኹን ብሩኽ ምሽት አሜን ቃል ህይወት ተስማዕልና ኣራይ ንሎሚ ከም ፍቃድ እግዚኣብሔር ከምዚ ከታውሶ ዝፀናሕኩ ኣብ መእተዊ መልእክቲ ጳውሎስ ናብ ሰብ ተሰሎንቄ ኮይና እታ ካልአይቲ መልእክቲ ኢና ክንርኢ ኣብ ዝሓለፈ 5 ሰናብቲ ሻድሸይቲ ከዓ እታ ሬቪዥን ዝገበርናላ ን6 ሰሙን ተኸታታሊ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ርኢናያ ነርና ሕጂ ከዓ ካልአይቲ ኮይና ዘሰይም መልእክቲ ጳውሎስ ናብ ሰብ ተሰሎንቄ ናብቶም ኣብ ከተማ ተሰሎንቄ ዝነበሩ ህዝቢ ድተላእከት ካልአይቲ መልእክቲ እያ ካልኣይ ግዜ መልእክቲ ዝሰደደሎም እያ ኣብ ዳሓለፈ ከም ዝረኣናዮ ተሰሎንቄ ወይ ድማ ሳሎኒኪ ድብልዎ ናይ ሕጂ ከተማ ናይ ግሪክ ኮይኑ ኣብቲ ከተማ ብዙሕ ነገር ተላዒሉ ስለ ዝነበረ ብፍላይ ከዓ ብዛዕባ ዳግማይ ምጽኣት ኢየሱስ ክርስቶስ ብዛዕባ ዳግማይ ምጽኣት ኢየሱስ ክርስቶስን ብዛዕባቶም ኣብዚ ምድሪ ዝጸንሑን ከመይ ክኸውን ድብል ብዙሕ ሕቶታት ይለዓዓል ስለ ዝነበረ ሐዋርያ ቅዱስ ጳውሎስ መልእክቲ ጽሒፉ ከም ዘረጋግኦም ብዙሕ ሕቶታቶም ከም ዝመለሰሎም ኣብ ዳሓለፈ ርኢና ነርና ዘሰይም እዛ ካልአይቲ መልእክቱ ከዓ ናብታ ከተማ ተሰሎንቄ ንምንታይ ዕላማ እዩ ጽሒፍዋ እንድሕሪልና እቲ ብዛዕባ ዳግማይ ምምጻእ ናይ ክርስቶስ ተላዒሉ ዝነበረ ሕቶ ሐዋርያ ቅዱስ ጳውሎስ ጽሒፍሎም መሊስሎም ኣረዲእዎም ክንሱ ስለ ዘይዓረፈ እቲ ሕቶ እናሻዕ ይለዓዓል ስለ ዝነበረ ክርስቶስ ዳግማይ ይመጽእ ዲ ኣይመጽእን ክርስቶስ ተመሊሱ ንፍርዲ ክመጽእ ድዩ ኣብ ፍርዲ ክንቀርብ ዲና ድብል ብዙሕ ሕቶን ክትዕን ዘይዓረፈ ስለ ዝነበሮም በዚ ነገር እዚ ኣብቲ ቤተ ክርስቲያን ናይ ተሰሎንቄ ሁከት ናዕቢ ዕግርግር ባእሲ ተፈጢሩ ነይሩ መዓሲ እዚ ነቲ ቀዳማይ መልእኽቱ ነቲ 5 ምዕራፍ ምስ ጸሓፈ ብድሕሪኡ ድኸውን ደሎ እዚ ካልኣይ ግዜ ከዓ ገና በቲ ሕቶት ምክንያት ብምክንያት ሕቶ ዳግማይ ምምጻእ ናይ ክርስቶስ እንደገና ሁከት ተፈጢሩ ስለ ዝነበረ እንታይ ከዓ እቲ ቀንዲ መባእሲኦም ዝነበረ ነጥቢ ሐዋርያ ቅዱስ ጳውሎስ ክርስቶስ ደጊሙ ከም ድመጽእ ንፍርዲ ከም ድመጽእ እዩ ምሂርዎም ነይሩ ሐዋርያት እስዮም ምሂሮም ጎይታ ንዑይ ምሂሩ ከይዱ እንታይ ድብል ክሕደት ትምህርቲ ግን ተላዒሉ ነይሩ ሽዑብቲ ግዜቲ መዓልቲ ጎይታ መጺኣ እያ ኦረዲ መዓልቲ ጎይታ መጺኣ እያ ድብል ጌጋ እምነት ጌጋ ትምህርቲ ተላዒሉ ስለ ዝነበረ ብዛዕባ እዚ ብዙሕ ክርክርን ናዕብን ኮይኑ ነይሩ ኣበይ ኣብታ ናይ ተሰሎንቄ ቤተ ክርስቲያን ሐዋርያ ቅዱስ ጳውሎስ ድማ ብዛዕባ እዚ ክርስቶስ ከም ደይመጸ ቅድሚ ክርስቶስ ምምጽኡ ከዓ እቲ ናይ ዓመፅ ሰብ ዝተባሃለ ኣንጻር ክርስቶስ ወይ ድማ ጸረ ክርስቶስ ዝመርሖ ክፍኣትን ዓመፅን ኣብ ዓለም ዳበዝሐ ከም ዝመጽእ ብዙሕ ህውከትን ዕግርግርን ዓመፅን ክፍኣትን ክመጽእ ምዃኑ ብምባል ካብቲ ጌጋ ርድኢት ወይ ጌጋ እምነት ሒዞምዎ ዝነበሩ ክእርሞም ይፍትን ማለት እዩ ኣብዚ ካልኣይ መልእክቲ ናብ ተሰሎንቄ ዝጸሓፎ ብዛዕባ እዚ እንታይ ኢሉ መኺርዎም ክርስቶስ ቅድሚ ምምጽኡ ብዙሕ ሽግርን ብዙሕ መከራን ክመጽእ እዩ ልክዕ ከምቲ ጎይታ ንደቂ መዛሙርቱ ኣብ ደብረ ዘይቲ ዝመሃሮም ምልክት ምጽኣትካ ንገረና ምስ በልዎ ብዙሕ ሽግርን ጸበባን ከም ዝመጽእ መንግስቲ ኣብ ልዕሊ መንግስቲ ሓው ኣብ ልዕሊ ሓው ሓፍቲ ኣብ ልዕሊ ሓፍቲ ከም ዝለዓል ፍቅሪ ብዙሓት ክትዝሕትል ምዃና ምንቅጥቃጥ ምድርን ካልእ ብዙሕ ነገርን ክመጽእ ምዃኑ ኣዝዩ ቅድሚ ምምጻእ ክርስቶስ ብዙሕ መከራ ከም ዝመጽእ ኣቀዲሙ ጎይታ ከም ዝመሃሮም ሐዋርያ ቅዱስ ጳውሎስ ከዓ ነዚ ኣረዲኡ ፈተና እኳ እንተበዝሐኩም ስቃይን ሽግርን መከራን እኳ እንተበዝሐኩም ሓደራ ኣብ እምነትኩም ጽንዑ እምነትኩም ከይተሓድጉ ካብ እምነትኩም ከይትነቃነቁ ብምባል ይምህሮም ብተወሳኺ ከዓ
كم تقدم حجز رأنا يو عبد قدام ملأختو عبزا خليت ملأختون كم تنحنا نجبرو دلنا يلوم كم تنحنا نجبرو دلنا عمنا براخوم زد ليكم نجر ما أنتي كي قد لكم بنا براخوم كي تشجروا بمن نبابرو نايسقاخوم كي تشجروا ما أنتي حادرا تاجيكم عييو تاجيكم سرحو بتسعري أعداوكم بلعو النابلغاء يمخرومن يمعدومن نيرو أموداتا خاء أب كل سناي تقبار كمهرو كتاقهو أزيوم نقحات كخونو نمقبار سناي كا يمعدوم سلازي زا علامة نايزا كان فقاد اكزيابيهير النريعة نلومن ندمت سلسة تخاتاتالي سامون نريين سلسة معراف ناي عليتي باولوس نابسب تسلونكي حصر بدبلة اتعلامة نزي يمثل بزعبا مصعد قويتا خركر تلعيلو سلازنبرة نعو نمملاسن كساب مصعد قويتا قاء بقدسنا بتعقستي سقاين مكران النات عقسو نمعالت قويتا ختصبيو بتسعرا أداوهم كبلعو نقول سبكا سناي نمقبار كتوقون آب ابنتهم كتصنعون زمعد صحفي تحافشاوي تحستون على ما نايز ملغتي آب أربعة كيفيلنا كنريان غالينا اتقداما يتحستو نايزي متحافزي اتحادة مأتويو اتخالاي مزغانان محصنتان اللوو اتسالساي دما اتقندي مسارت ويدما اتي كور ايديا نايزي صحفكا تمرتي بزعبا كالاي مصات كريستوس كالاي غيزي بخبري بجرما نفرد خجلت مخانو اتزعبي علامة نايز صحفو اتا رابعيتي تحسو نايز مصحف كا نطباي كريستيان زهانت معدا كريستيان كمي كخونا له زمعت صحفيو اتي حاموشاي كا مدمدمتا مالتي سلازم لوم خن فقاد اغزيابيهير كالئيتي ملكت باولوس نابسب تسالونكي اتا قداميت معراف كنرياينا كلكم مصحف قدوس اب ايدكم اب غزاهم انتلكم اب سكرينون سلازلو بطبعات كنكتاتل مو كلاتنا خا حسابنا خنهب انا زيا تردياتن زيا استنتينا زيا صبوغ تردياتن لنا نزغوباي حسابنا خنكافل حتو تلناون من خنحتت تخاتاتيلنا كنا نببن كن سمعن يعدم معرف حدا قصر حدا انتاي لي جمر كاب باولوسن سلوانوسن تيموثيوسن حورا قدس باولوس بيني كون نيرو اب اغلغلوتو مسؤوز حجزو اب ساعتتي مسؤوز نبرو نزملخت صحف كله سلوانوسن تيموثيوسن متعايت وانجيل مسؤ خمس نبرو سلازخا بشموت راي غبرون اغلغلت مسؤ سلازنبرو كاب باولوسن سلوانوسن تيموثيوسن نابتا اب እግዚአብሔር አቦናን አብ ጎይታና ኢየሱስ ክርስቶስን ዘላ ቤተ ክርስቲያን ተሰሎንቄ ምክንያቱ አሚና ንክርስቶስ ተቀቢላ ናይ ክርስቲያን ቤተ ክርስቲያን ተባሂላያ በአብ በወልድ በመንፈስ ቅዱስ አሚኖም ዝተጠመቁ ቤተ ክርስቲያን ተጌሩሎም ስሩዕ አገልግሎት ቅዳሴን ቁርባንን ጸሎትን ጥምቀትን ዝፍጸመሎም ዝነበሩ ክርስቲያንዮም ስለዚህ ኸአ ናብታ አብ እግዚአብሔር አቦናን አብ ጎይታና ኢየሱስ ክርስቶስን ዘላ ቤተ ክርስቲያን ተሰሎንቄ ከምቲ በቀዳማይ ድርአናዮ ናይ ግሪክ ካልአይቲ ዝዓበየት ከተማ እያ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን አሜን ሰላም ይብል أفتح قطر ثلاثة شعو مصعد قويتان فردن كنرينا خاب قطر ثلاثة جميرنا بزعبا مصعد قويتان فردن يدزارب كم زغايبل أحواتنا امنتكم أزيات عبس لزلا إتا أبنا حد حدكم زلا ناي نفس وكفكم فغرغاء تسسن لزلا بأخاتكم كل جزينا أملاخ كنمزقنو يقبأنا إيو إذا خاء قنوع إيو
ስለዝውን ንሕና ባዕልና ብፅንዓትኩምን እምነትኩምን በቲ ኣብ ስደትን ፀበባን እትዕገስዎ ዘለኹምን ኣብተን ኣብ ኣምላኽ ዘለዋ ኣብያተ ክርስቲያን በኣኻትኩም ንምካሕ ኣለና ይብል። ሰላምታ ድሕሪ ምሃብ ሐዋርያ ቅዱስ ጳውሎስ ቀጥታ ናብ መልእኽቱ ኣይኮነን ኣትዩ፣ ናብ ትምህርቱ ኣይኮነን ኣትዩ። እንታይ ደኣ ኩነታቶም ጽቡቕ ጌሩ ይፈልጥ ስለ ዝነበረ ተማሂሮም ኣብ እምነት ተሰሪቶም ጥራይ ደይኮነ እምነቶም እናሻዕ ተዓቢ ትድልድል ስለ ዝነበረት ፍቕሮም ድማ ይስስን ስለ ዝነበረ መጀመርታ ዘለዎ ኩነታት ከም ዝከታተልን ከም ዝፈልጥን ወላካ ብደብዳቤ ይርከቦም ኩሉ ግዜ ምስኣቶም ብመንፈስ ከም ዘሎ ንኽነግሮምን ዳሃዮም ከም ዘለዎ ይከታተሎም ምዃኑ ክፈልጡን ናይዚ ውፅኢት ድማ ኣብ እምነቶም ይዓብዩ ከም ዘለዉ ፍቕሮም ትስስን ከም ዘላ በቲ ዝወርዶም ዘሎ ብዙሕ ሽግርን መከራን ይጸንዑን ይብርትዑን ከም ዘለዉ ጠቂሱ ኣመስጊንዎም። ብዛዕባ እዚ ንኣምላኽ ከነመስግኖ ይግበአና እዩ። ስለዚ በኣኻትኩም ንምካሕ ኣለና ኢሉ ሐዋርያ ቅዱስ ጳውሎስ ስለ ዝመሃረ ክርስቲያን ስለ ዘብዝሐ ኣይኮነን ንምካሕ ነይሩ። እንታይ ደኣ ነፍሳት ስለ ዝደሓና ኣብ እምነቶም ስለ ዝጸንዑ ፍቕሮም ስለ ዝሰሰነ በቲ ጎይታ ዝገበረሎም ምሕረት እግዚኣብሔር ስለ ዝበጽሖም እግዚኣብሔር ስለ ዝባረኾም በዚ ንምካሕ ኣለና። በቲ ቅዱስ ኣገልግሎት በቲ እግዚኣብሔር ዝሃቦ ፍረ ብኡ ይምካሕ ነይሩ። ኣብ ቁፅሪ 5 ካብዚ ሕጂቲ መልእኽቲ ናይታ ኣርእስቲ ዝጅምር ብዛዕባ ምጽኣትን ፍርድን ዝበልናዮ ኣብ ቁፅሪ 5 ከምዚ ይብል መከራ እትጸግቡ ዘለኹም ንመንግስቲ ኣምላኽ ብቑዓት ኮንኩም ምእንቲ ክትርከቡ እዩ። እዚ ኩሉ ከዓ መረዳእታ ናይቲ ቅኑዕ ፍርዲ ኣምላኽ እዩ ይብል። ኣብዚኣ ምናልባሽ ምግርጫው ከይመስለና ኣብዛ ልዕል ኢለ ከንብባት ፀናሕኩ ኣብ መእተዊ ኣብቲ ቤተ ክርስቲያን ናዕቢ ሁከት ስለ ዝተለዓለ ብምኽንያት ዳግም ምጽኣት ናይ ጎይታ ክንብል ጸኒሕና ጳውሎስ ከዓ እንታይ ኢልዎም ፍቕርኹም ስለ ዝሰሰነ ኣብ እምነትኩም ከዓ እናሻዕ ትጸንዑን ትብርትዑን ስለ ዘለኹ ኢሉ ንኣምላኽ ኣመስግኖ ነይሩ። ስለዚ እቲ ቤተ ክርስቲያን ኣይኮነን ብእምነት ወዲቑ ብፍቕሪ ወዲቑ ነይሩ። እቶም ህዝቢ ኣምላኽ እታ ቤተ ክርስቲያን ኣዝያ ብእምነት ትብርትዕን ተዓብን ፍቕሮም ከዓ ይስስን ነይሩ። ግን ኩሉ ግዜ ኣብ መንጎ ከዓ ክሕደት ደምፅእ ጥርጥር ደምፅእ ስለ ዘይሰኣን ሰይጣን ኩሉ ግዜ ንቤተ ክርስቲያን ንክርስቲያን እናፈተነ ስለ ዝነብር እሾኽ እናዘርአ ኣብ ማእከልካ ስለ ዝነብር ከምዚ ዓይነት ክሕደት ተላዒሉ ነይሩ። ብሓፈሻ ናይታ ቤተ ክርስቲያን ኩነታት እንድሕሪ ርኢና ግን ከምቲ ሐዋርያ ቅዱስ ጳውሎስ ዝገለጾ ብእምነቶም ይዓብዩ ከም ዝነበሩ ፍቕሮም ድማ ኣዝዩ ይስስን ከም ዝነበረ እዩ ጠቂስዎ። ብኡ ከዓ ንእግዚኣብሔር ኣመስጊኑ መከራ ግና ነይርዎም ብዙሕ መከራ ይጸግቡ ነይሮም። ክርስትና ሕጂ ጥራይ ኣይኮነን ሽግርን መከራን ዘሎ ኣብ ዓለምና ብዙሕ ነገር ንርእን ንሰምዕን ኢና። ካብ ሃገርና ጀሚርና ኣብ ብዙሕ ዓለም ክርስቲያን ክሳደዱ ክእሰሩ ክሳቀዩ ክሕረዱ እውን ከይተረፈ ብዓይንና ኣብ ዘበንና እኳ ብዙሕ ርኢና ኢና ብሶሻል ሚድያን ብካልእን። እዚ መከራ እዚ ግን ካበይ ጀሚሩ እንድሕር ኢልና ኣብ እግዚኣብሔር ዘሎ ሰብ ኣብ ጥቕኑዕ መገዲ ዘሎ ሰብ እቲ ንፈጣሪ ድፈርሕ እቲ ብጎይታ ክርስቶስ ዝነብር ሰብ ኩሉ ግዜ መከርኡ ብዙሕ እዩ። ክርስቶስ ኣበሳ ዘይብሉ ክነሱ ከም ዓማፅን ከም ከታርን ከም ሓጥእን ተገሪፉን ብኽፉእ ኣማውታን ሞይቱ። ሐዋርያት ኣሰር ክርስቶስ ብምስዓብ ብኽፉእ ኣማውታ ብዙሕ ሽግርን መከራን ፀበባን ረኺቦም ሓሊፎም ከምና በለይ ከዓ ክሳብ ኣባና በፂሑ ዘሎ። እዞም ኣብ ተሰሎንቄ ዝነበሩ ክርስቲያን ከዓ ዕጫ ናይቶም መምህራኖም ኣቦታት ሐዋርያት
እዩ ዝበፅሖም ነይሩ ብዙሕ መከራ ነይርዎም ብዛዕባ እዚ ከፃናንዖም ከሎ እንታይ ኢልዎም መከራ እትፀግቡ ዘለኹም ንመንግስቲ ኣምላኽ ብቑዓት ኮንኩም ምእንቲ ክትርከቡ ይገርም ንመንግስቲ ኣምላኽ ብቑዓት ኮንኩም ምእንቲ ክትርከቡ ኢኹም መከራ እትፀግቡ ዘለኹም ብዛዕባ እዚ ኣብ ግብረ ሐዋርያት ምዕራፍ 14 ቁጥሪ 22 እንታይ ድብል ንረክብ ግብረ ሐዋርያት 14:22 ነፍስቶም ደቂ መዛሙርቲ ኣፀናንዑ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግብአና እዩ እናበሉ ከዓ ኣብ እምነት ክፀንዑ ይምዕድዎም ነበሩ ይብል ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግብአና እዩ እናበሉ ኣብ እምነቶም ክፀንዑ ይምዕድዎም ነበሩ ሐዋርያት ነቶም ሚሂሮም ኣሚኖም ኣጠሚቆም ደቂ መዛሙርቶም ዝገበርዎም ሰዓብቲ ክርስቶስ ዝገበርዎም እታ ቀዳመይቲ ምኽሮም እንታይ ነይራ ክርስትና ብምቕባልኩም ብክርስቶስ ብምእማንኩም ብዙሕ ሽግርን መከራን ክመፀኩም እዩ ኢሎም ነፍሶም ንፈተና ከዳልውዋ ይመኽርዎም ነይሮም ምክንያቱ ንክርስቶስ እንድሕር ተቐቢልካ ክርስቲያን እንድሕር ኮንካ እንታይ ድስዕበካ ደድሕሪኻ ሽግርን መከራን ሴፍን ማሕረትን እዩ ነይሩ ማለት እዩ ነዚ እናፈለጥዮም ድማ ክሳዶም ንሴፍ ብምሃብ ክርስትና ዝቕበሉን ንጎይታ ዝስዕቡን ነይሮም ስለዚ ናይ ሐዋርያት ናብ ጎይታ ምስ ኣምፅኦም ተቐዳመይቲ ምኽሮም እንታይ ነይራ በቃ ብዙሕ ፈተና ኣለኩም በቃ ንመንግስቲ ኣምላኽ ክንኣቱ እንድሕር ኮይንና ከዓ በዚ መከራ እዚ በዚ ፀበባ እዚ ኢና ክንሓልፍ ዘለና ስለዚ በርትዑ ፅንዑ ኢሎም የተባብዕዎም ነይሮም ግብረ ሐዋርያት 14:22 ስለዚ ከዓ ሐዋርያ ቅዱስ ጳውሎስ ንሰብ ተሰሎንቄ እፈልጥ ብዙሕ መከራ ኣለኩም እዚ መከራ እዚ ግን ንመንግስቲ ኣምላኽ ንኽትኣትዉ ብቑዓት ኮንኩም ምእንቲ ክትርከቡ እዩ ኢልዎም ኣብ ቁጥሪ 6 ኣምላኽ ቅኑዕ እዩ ነቶም ዘሳቂኹም ስቃይ ክፈድዮም እዩ ነቶም ዘሳቂኹም ስቃይ ክፈድዮም እዩ ሕጂ ንዖም ክፀንዑ ጥራይ ኣይኮነን ዝነግሮም ደሎ ትሳቀዩ ኣለኹም ብዙሕ ይገፍዑኹም ኣለዉ ኣምላኽ ግን ቅኑዕ ፈራዲ እዩ ነዞም ዝሳቂኹም ደለዉ ንዖም ከዓ ክሳቅዮም እዩ እግዚኣብሔር ንዓኹም ነቶም እትሳቀዩ ዘለኹም ግና ዕረፍቲ ክህበኩም እዩ ንዓኹም ነቶም ትሳቀዩ ዘለኹም ግን ዕረፍቲ ክህበኩም እዩ ስለዚ ንሕና ኣሳቀይቲ ደይኮንና ስለ ስም ክርስቶስ መከራ እንፀግብ ፅኑዓት ክርስቲያን ክንከውን ዝግብአና ምክንያቱ ኣብ መዓልቲ ፍርዲ ነቶም ዘሳቅዩ ዝነበሩ ስቃይ ክመፅኦም እዩ ነቶም ስለ ቃል ኣምላኽ ስለ ወንጌል ስለ ክርስቶስ ዝሳቀዩን መከራ ዝፀግቡን ዝነበሩ ግን ዘበን ዕረፍቲ ክመፀሎም እዩ ማለት እዩ ክብርና ኣምላኽ ስለዚ ከዓ ሐዋርያ ቅዱስ ጳውሎስ ነቶም ዝሳቅይኹም ስቃይ ክፈድዮም እዩ ንዓኹም ነዞም እትሳቀዩ ዘለኹም ግና ዕረፍቲ ክህበኩም እዩ ንዓና እውን ከምኡ ኣብቲ ስቃይ ስለ ዝነበረ እዚ ኩሉ ጎይታና ኢየሱስ ክርስቶስ ምስቶም ሓያላት መላእኽቱ ብነበልባል ሓዊ ካብ ሰማይ ምስ ተገልፀ ክኸውን እዩ ምናልባሽ ኣብዚ ምድሪ እዚ እቶም ሳቀይቲ እቶም ገፋዕቲ እቶም ኣሳደድቲ እቶም ሰብ ጊዜ ኣብዚ ምድሪ ምናልባሽ ከይተቐፅዑ ብሰላም ክሓልፉ ይኽእሉ ይኾኑ እዮም ግና ጎይታ ብክብሪ ክመፅእ ከሎ እቲ መቕፃዕቲ ኣይተርፍን እዩ ብዛዕባ እዚ ኣብ ወንጌል ማቴዎስ ምዕራፍ 16 ቁጥሪ 17 ከምዚ ይብል ወዲ ሰብ ብክብሪ ኣቦኡ ምስ መላእኽቱ ክመፅእ እሞ ሽዑ ንነፍሲ ወከፍ ከከም ግብሩ ክህቦ እዩ ወንጌል ማቴዎስ 16:17 ወዲ ሰብ ብክብሪ ኣቦኡ ምስ መላእኽቱ ክመፅእ እዩ ንነፍሲ ወከፍ ድማ ከከም ግብሩ ክፈድዮ እዩ እቲ ዘሳቂ ዘሳድድ ዝገፍዕ ዝነበረ ዝሓርድ ዝቀትል ዝነበረ እሱ ካብ እግዚኣብሔር መቕፃዕቱ ክቅበል እዩ እቲ ስለ ስም ክርስቶስ መከራን ሽግርን ተፃዊሩ ተዓጊሱ
ዝሓለፈ ግን እሱ ድማ ካብ እግዚኣብሔር ዘበን ዕረፍቲ ናይ ዘለዓለም ህይወት ክረክብ እዩ። ኣብ ወንጌል ሉቃስ ምዕራፍ 18 ቁጥሪ 7 ኣምላኽ ግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣየውፀሎም እንድዩ ይፅመሞም ዶኸ? ናይ ብሓቂ ሰማዕታት ክግፍዑ ክሳደዱ ከለዉ ኩሉ ግዜ ናብ እግዚኣብሔር እህቶኦም ምስ ኣቕረቡ እዮም። ስለዚ እግዚኣብሔር ኣምላኽ ነቲ ግፉዕ ነቲ ዝብደል ዘሎ ነቶም ለይትን መዓልትን ናብኡ ናብ ፈጣሪ ዝጠርዑ እግዚኣብሔር ከ ፍትሒ ኣየውፅእን ዶ? ከምቲ ኣብ ራእየ ዮሃንስ ኦ ጎይታ ክሳብ መዓስ ኢኻ ሕነደምና ዘይትፈዲ እናበሉ እቶም ስለ ቃል ኣምላኽ ስለቲ ምስክርነት ገንሸል እተሓርዱ ኣብ ትሕቲ ዝፋን ኣምላኽ ተቐሚጦም ዝነበሩ ሰማዕታት ክሳብ መዓስ ኢኻ ሕነደምና ዘይትፈዲ ነቶም ዝሓረዱና ነቶም ዝቐተሉና ክሳብ መዓስ ኢኻ ሕነደምና ዘይትፈዲ ኢሎም ኣብ ሰማይ ኮይኖም ንእግዚኣብሔር ዝጠርዑ እግዚኣብሔር ኣምላኽ ነዚ ጥርዓን እዚ ነዚ እህታ እዚ ኣይሰምዖምን ዶ ይመስለኩም ይብል። ስለዚ እግዚኣብሔር ኣምላኽ ካብዚ ከምዚ ይሰውረና። ትሕት ኢሉ ኣብ ቁጥሪ 8 ነቶም ንኣምላኽ ዘይፈልጥዎን ነቶም ንወንጌል ጎይታና ኢየሱስ ክርስቶስ ዘይእዘዝዎን ከዓ ክቐፅዖም እዩ። ነቶም ንኣምላኽ ዘይፈልጥዎ ነቶም ንወንጌል ጎይታና ኢየሱስ ክርስቶስ ከዓ ዘይእዘዝዎ። እቲ ንኣምላኽ ዘይፈልጥ ክቕፃዕ እዩ። ኣነ ይፈልጥኒ ስለ ዘይፈለጥከ ድበሃል የለን፣ እቲ ዘይፈልጥ ክቕፃዕ እዩ ድብል ደሎ። ነቶም ንኣምላኽ ዘይፈልጥዎን ኢሉ ነቶም ንኣምላኽ ዘይፈልጥዎ ካልኣይ ከዓ ነቶም ንወንጌል ጎይታና ኢየሱስ ክርስቶስ ዘይእዘዝዎ ይኣምኑ እዮም፣ ወንጌል ፈልጡ እዮም፣ ግን ነቲ ወንጌል ከዓ ዘይእዘዝዎ ነዚኦም ክልቲኦም እግዚኣብሔር ክቐፅዖም እዩ ይብል። ኣነ ከምዚ ግበር ኣይፈልጥኒ ጌጋ ምዃኑ ኣይፈልጥኒ ድመሃረኒ የብለይን ዝብል ምክንያት ኣብ ቅድሚ እግዚኣብሔር ኣይሰርሕን እዩ። ምክንያቱ ወንጌል ቅድሚ ምምፅኡ ኦሪት ቅድሚ ምምፅኡ ነቢያት ቅድሚ ምምፅኦም ሰብ መፅሓፍ ቅዱስ ኦሪት ይኹን ሓድሽ ከይተማሃረ ብሕገ ልቦና እዩ ተማእዚዙ ዝኸይድ ነይሩ። ደይናትካ ምልዓል ደይናትካ ምውሳድ ስርቂ ምዃኑ በቲ እግዚኣብሔር ኣብ ልብና ዘቐመጠልና ኣብ ኣእምሮና ዘንበረልና ሕልና በቲ ኣምላኽ ዝሃበና ናይ ተፈጥሮ ፀጋ ነቲ ጌጋ ምዃኑ ክንርዳእን ክንፈልጥን ከም ንርዳእን ከም ንፈልጥን ገይሩ እዩ እግዚኣብሔር ፈጢርና። እትረፍ ንሕና እንስሳታት እኳ ጌጋ ክገብሩ ከለዉ ይርድኦም እዩ። ምናልባሽ እቶም ኣብ ገዛኹም ከልቢ ዝዓበኹም ወይ ፅቡቕ ኣፍልጦ ናይ ኣኻልብ ዘለኩም ፅቡቕ ጌርኩም ትፈልጥዎ ኢኹም። እንስሳ ኸማን ፅቡቕን ጌጋን ይርድኦ እዩ። ኣብ ሮሜ ምዕራፍ 1 ቁፅሪ 19 ከምዚ ይብል። ሮሜ 1:19 ኣምላኽ ገሊጹሎም እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ እዩ። ኣምላኽ ገሊጹሎም እዩ እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ እዩ። ዘመኻኒዎም ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህርዩ እዚ ከዓ እቲ ናይ ዘለዓለም ሓይሉን መለኮቱን ኣጸቢቑ ይረአ። ዘመኻኒዎም ምእንቲ ክስእኑ ምእንቲ ከይነመኽኒ ኣነ ኣይፈለጥኩን ድመሃረኒ የብለይን ምእንቲ ከይንብል እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህርዩ እግዚኣብሔር ወላይ ትርአዮ ብግብሩ ኩሉ ሰብ ፈልጥ እዩ። እዚ ከዓ እቲ ናይ ዘለዓለም ሓይሉን መለኮቱን ኣጸቢቑ ይረአ። ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኮኑ እቲ ዘየስተውዕል ልቦምን ጸልመተ ይብል። እግዚአብሔር ካብዚ ይምሓረና። ኣብ ሮሜ ምዕራፍ 2 ቁጥሪ 8 እውን
ነቶም ንዓመፃ ዝእዘዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ ይብል። ምክንያቱ ነቶም ንኣምላኽ ዘይፈልጥዎን ንወንጌል ጎይታና ኢየሱስ ክርስቶስ ዘይእዘዝዎን ባህልሃልታ ሓዊ ሕነ ክፈድዮም ይድብል። ነቲ ንኣምላኽ ዘይፈልጥን ነቲ ፈሊጡ ወንጌል ደየተግብርን። ኣብ ዕብራውያን 10:26 ስለዚ ከዓ ፍልጠት ሓቂ ምስ ረኸብና ፈቲና ሓጢአት እንተገበርና ነዚኣ ንወንጌል ጎይታ ኢየሱስ ክርስቶስ ዘይእዘዙ ዝበሎ ማለት እዩ። ፍልጠት ሓቂ ምስ ረኸብና ፈቲና ሓጢአት እንተገበርና ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንዕ ሓውን ክኸውን እዩ እምበር ደጊምሲ ስለ ሓጢአት ዝስዋዕ መስዋዕቲ የልቦን። ክርስቶስ ሓንሳብ ተሰዊኡ ሞይቱ ሓራ ኣውፂናዩ ነዚ ሓርነት እዚ ምስዓብ በዚ ሓርነት እዚ ምምልላስ ብጎይታ ምምልላስ እዩ ማለት እዩ። ኣብ ቁጥሪ 9:10 ትሕት ኢሉ ከዓ ከምዚ ይብል ነቲ ዝመስከርናልኩም ስለ ዝተቐበልኩምዎ በታ ብቅዱሳኑ ዝኸብረላን በቶም ዝኣምኑ ዘበሉ ኩሎም ከዓ ግሩም ኢኻ ዝበሃለላን መዓልቲ ንሳቶም ካብ ገጽ ጎይታ ኮነ ካብ ግርማ ሓይሉ ክርሕቁ ብናይ ዘለዓለም ጥፍኣት ከዓ ክቕጽዑ እዮም። መን እዮም እዚኦም? እቶም ንኣምላኽ ዘይፈለጥዎን እቶም ንወንጌል ጎይታ ኢየሱስ ክርስቶስ ዘይእዘዙን። ነቲ ዝመስከርናልኩም ስለ ዝተቐበልኩምዎ በታ ብቅዱሳኑ ዝኸብረላ በቶም ዝኣምኑ ዘበሉ ኩሎም ግሩም ኢኻ ዝበሃለላን መዓልቲ ንሳቶም ካብ ገጽ ጎይታ ኮነ ካብ ግርማ ሓይሉ ክርሕቁ ብናይ ዘለዓለም ጥፍኣት ከዓ ክቕጽዑ እዮም ይብል። እግዚአብሔር ካብ ገጹ ካብ ምርሓቅ ይሰውረና እግዚአብሔር ኣምላኽ። ብዛዕባ እዚ ብዛዕባ መዓልቲ ፍርዲ ጎይታ ክምህር ከሎ እንታይ ኢሉ ነይሩ? ኣብ ወንጌል ማቴዎስ ምዕራፍ 25:41 ብድሕሪ እዚ ነቶም ኣብ ጸጋሙ ዘለዉ ከምዚ ክብሎም እዩ ኣቱም ርጉማት ካባይ ረሓቁ ናብቲ ንሰይጣንን ንመላእኽትን እተዳለወ ናይ ዘለዓለም ሓዊ ኪዱ ክብሎም እዩ። ነቶም ኣብ ጸጋሙ ዘለዉ ካባይ ረሓቁ ክብሎም እዩ። ኣብዚኣ ከዓ ከመይ እያ ትብል ዘላ? ካብ ገጽ ጎይታ ኮነ ካብ ግርማ ሓይሉ ክርሕቁ። እግዚአብሔር ካባይ ረሓቁ ኣይፈልጠኩምኒ ክብሎም ይብል። እግዚአብሔር ካብዚ ቃል እዚ ይሰውረና፣ ካብዚ ፍርዲ እዚ ይሰውረና። ትሕት ኢሉ ኣብ ቁጥሪ 11:12 ነዛ ምዕራፍ እዚኣ ክዛዝም ከሎ ከምዚ ኢሉ ይውድብ ነዚ ብምሕሳብ ኣምላኽና ንፅውዕኡ ብቑዓት ምእንቲ ክገብረኩም። ነዚ ተፀዊዕኩምሉ ዘለኹም ፅዋዓ ተፀዊዕኩም ኣብ እምነት ኣብ ክርስትና ኣለኹም። ነዚ ፅዋዓ እዚ ብቑዓት ምእንቲ ክገብረኩም ብሓይሉ ከዓ ነቲ ሰናይ ቁርፂ ፍቓድን ናይ እምነትኩም ተግባርን ኩሉ ምእንቲ ክፍፅመልኩም ከብ ኮርና ምእንታኻትኩም ንፅሊ ኣሎና። ከም መጠን ፀጋ ኣምላኽናን ጎይታናን ኢየሱስ ክርስቶስ ስም ጎይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩም እውን ኣብኡ ምእንቲ ክትከብሩ ንፅሊ ኣሎና ይብል። ክብርን እግዚኣብሔር ብሓቂ ምፅዋዕ ጥራይ ደይኮነ ከምዛ ሐዋርያ ቅዱስ ጳውሎስ ዝበሎም ነቲ ፅዋዓ ብቑዓት ኮንኩም ክትፍፅሙ። ኣብ ወንጌል ማቴዎስ ምዕራፍ 22 ቁጥሪ 14 ከምዚ ይብል ፅዋዓትሲ ብዙሓት እዮም ሕሩያት ግና ሒደት እዮም። እቶም ድተፀውዑ ብዙሓት እዮም ሕሩያት ግና ውሑዳት እዮም ይብል። ኣብ ገላትያ 3 ቁጥሪ 3 እንድሕር ኢና ከዓ ንምንታይ እዩ ፅዋዓት ብዙሓት ድኾኑ እቶም ሕሩያት ግና ውሑዳት ድኾኑ እንድሕር ኢልና ወእግዚአብሔር ኣምላኽ ንኹሉ እዩ ድፅውዕ ናይ ዘላለም ህይወት ክትረክብ ንዓሳ ዓበኒ ድብል ነቲ ፃውዒት እትሰሚዑ ከዓ ብዙሕ ሰብ መፅእ እዩ። እቶም ሕሩያት ግን ውሑዳት እዮም ድበሎም እቶም ክሳብ ፍጻሜ ዝበፅሑ ግና ውሑዳት እዮም። ብዙሕ ሰብ ንድሕሪት ስለ ዝምለስ እዩ
اتجماري كل أمودات أصلا زي بتصح اتم حريات وحدات يوم زبل سلازي خا حوارا قدس باولوس نسب غلاطيا كم زي لي يقايقهم يغنهم كسعب كندزو دا عياشو يغم بمنفس جميركم سي حجدو بسقا كتفتسمو تدليو اللهم نخوانتو انتو خوينوس كندزي زاكل مكرادو نخانتو تساقبكم اب امنت نيروم ازيوم نفعات نيروم كندي مكرا كندي تسبب رغيبهم كنسوم مكرا مسبزحم شكر مسبزحم ندحريت كملسو مسرعيوم ازيو هاورا قدس باولوس سنبيدو كندز لاكل مكرا زتقبلكم ودا نخانتو ديو كساب كندز ديهم عياشو بمنفس جميركم دو بسقا كتفتسمو تدلي لهم بمبال صوعات رادي كونو حريات كونو كسام موداتا كتصنعو يمعدوم فيليبيسيس حادا قطر شدش تخا اتعاباخاتكم سناي قبر زجمرا خا نسوك سابتا معالتي إيسوس كريستوس كم زفتسمو ازي تردئيو عالوخ النابلة نسب فيليبيسيس كا كتصنع نعم نرئي اتي آباخاتكم سناي قبر زجمرا قويتا نسوك سابتا معالتي مصات قويتانان أملاخنان مدحانينان إيسوس كريستوس كم زفتسمو تردئيو عالوخو بمبالكا كتصنع نعم نرئي سلازي حوارا قدس باولوس بزعبا ناي مصات مسنگروم مكرا علكم شجر علكم جن اب امنتكم صنعو غويتا خمص كله نتام حماز غبرو خقصعمي نسخم جي ناي زلالم عرفتي كترخبو يخم سلازي صنعو كسا مفصامتا خا كصنعو ندحريت كيملسو مستم حريات كونو خا كمز بمبال ميعيدو نزام عراف زيا يزازما ጊዜ ኦሆሊ ደለና ጊዜ አሰኪፈናኒ ዝነጠርክወን ክልተ ጥቕስለዋ ከም ብበልኩሜ መወከሲት ናይታ ቁጥሪ 5 ዘንበብናያ ነታ ብዛዕባ መከራ እትፀግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምንቲ ክትቁፀሩ እዚ መከራኹም ግሉፅ ምልክት ናይቲ ቁኑዕ ፍርዲ ኣምላኽ እዩ እትብል ደላ እዚ መከራ እዚ ዝረኽበኩም ደሎ መከራ እትፀግቡ ዘለኹም መንግስቲ ኣምላኽ ንምእታው ብቑዓት ኮይንኩም ምእንቲ ክትርከቡ እዩ ኢልዎም حوارا يعقوب عملختو معرف حادة قطر 2 كساب 4 كم زيلو تحيفو نيرو أحواتي ببينو زخوانا فتنا انت بتحكم نخلو كم حاقوس قطرو فتنا في التنقلغاس كم حاقوس تقطرو نمنتايو تفتينكا مسوطخا اترخبو عصبي اندحر تردي كامالتي مأتو منقس سماي مخانون دحر فليتكا بات مكرات حليفكا اراي نمنقس املاح كم زوتون دحر ترديكا وخام حاقوس يغاتو قصرو مالتي احواتي ببين زغونا فتنا انت بتصحكم نخلو كم حاقوس قصرو እግዚአብሔር ነዛ ጸጋ ዚያ ያሃበና ክንፍተን ከለና ብጸጋ ክንቀበሎ በሐጎስ ክንቀበሎ እግዚአብሔር ነዛ ጸጋ ዚያ ያሃበና اتمفتان امنتكم تعقس خمس قبر فليتكم سي بحانتكوا كي قدلكم فتسوماتن ملواتن من تقوتكوانو اتات عقستي فتسوم قبري يهالو وايب نتفتنا بتسقى انا تقبلكا بحاقوس انا تقبلكا اتمفتان دما اب امنتنا تعقس خمس متس برتع خمس متس تردينا أتات عجستخا بتكبر فتسمت خنجبرا يمعدنا أب قدامي بيتروس معرف كلتا قطر 10 نمود أتات أقصيا حاتيات إن جبركم موقعتي أنت تعجزكم أنت تنكحتي اللوا سناي إن جبركم مكرا أنت تعجزكم جنا أزي أب قدام أملاك قبولي أزي أزينا هنسوي على الله يدلي حاتيات إن جبركه مكرا شجر فتنة تتعجزك انت ترجم الله يدبل دلو مخنياتو اتدمتسكا فتنة اتمكرا اتموقعتي اتشجر
ብሰንኪ ሓጢኣትካ ብሰንኪ ጉድለትካ እዩ መቕፃዕትኻ እዩ ስለ ዝሰረቕካ ስለ ዝዓመፅካ ሕጊ ስለ ዝጠሓስካ ገበን ስለ ዝገበርካ ኢኻ ሽግርን መከራን መቕፃዕትን ድበፅሐካ ደሎ ማለት እዩ ስለዚ ሓጢኣት እናገበርኩም መውቃዕት እንተተዓገዝኩም እንታይ ትምክሕቲ ኣለዎ እንታይ ትርጉም ኣለዎ እንታይ ደኣ ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ ሰናይ እናገበርካ ከም ፍቓድ ኣምላኽ እናተመላለስካ መከራን ሽግርን ስቃይን ፈተነን ክመፀካ ከሎ ግን እዚ ኣብ ቅድሚ ኣምላኽ ቅቡል እዩ ምክንያቱ ስለ ስም ጎይታ ስለ እምነትካ ክትፍተን ስለ ዘለካ እምበር ስለ ዝግበአካ በደል ስለ ዝገበርካ ኣይኮነን ማለት እዩ ስለዚ እግዚአብሔር ኣምላኽ ነዚ ክንገብር ብፀጉ ይደግፈና ፅኒልኩም ስለ ዝሰማዓኩምኒ እግዚአብሔር ኣምላኽ ኣብ ትገብርዎ ፀሎት ስማዓኩም ንሎሚ ከም ፍቓድ ኣምላኽ ከምቲ ኩሉ ግዜ ንገብሮ ካብ ማሕበር ሓንቲ መዝሙር ድዝምረልና ብፍላይ ደንጊኹም እሺ ዓዴና ኣይን ዓለም ቴንክ ዩ ምስጋና ንኣምላኽ ይኹን ኣሜን ኣለና ሓራይ ብፀጋኻ ብምሕረትካ ምርሓና ባዕልኻ ትብል መዝሙር ክዝምር እሺ በስመ አብ ወወልድ ወመንፈስ ቅዱስ አምላክ አሜን ብፀጋኻ ብምሕረትካ ምርሓና ባዕልኻ ድኹም እየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነየ ሕግኻ ክኽተሎ ብፀጋኻ ብምሕረትካ ምርሓና ባዕልኻ ብፀጋኻ ብምሕረትካ ምርሓና ባዕልኻ ናይ ዓለም ጥበራ እንተበርትዓኒ መፃወድያ ሰይጣን እንተሓንኮለኒ ካብ ኩሉ ዘድሕን የሱስ ያለኒ ብፀጋኻ ብምሕረትካ ምርሓና ባዕልኻ ከምቲ ትደልየና መታን ክንዓየልካ ፀጋኻ ብዝሓልና ጎይታይ ሓደራኻ ተቆፃፀር ሂወትና ምርሓና ባዕልኻ ብፀጋኻ ብምሕረትካ ምርሓና ባዕልኻ ብፀጋኻ ብምሕረትካ ምርሓና ባዕልኻ ቃልካ ንኽንሕሉ ጎይታይ ሓግዘና ንድሕሪት ከይንምለስ ተስፋኻ ሓበና ምሉእ መዋዕልና ኣብ ቤትካ እንብረና ብፀጋኻ ብምሕረትካ ምርሓና ባዕልኻ ብፀጋኻ ብምሕረትካ ምርሓና ባዕልኻ ቃልካ ንኽንሕሉ ጎይታይ ሓግዘና ንድሕሪት ከይንምለስ ተስፋኻ ሓበና ምሉእ መዋዕልና ኣብ ቤትካ እንብረና ብፀጋኻ ብምሕረትካ ምርሓና ባዕልኻ ብፀጋኻ ብምሕረትካ ምርሓና ባዕልኻ ክብሪ ምስጋና ንኣምላኽ ይኹን ብምሕረቱ ይጠምተና ኣምላኽ ይመስገን ይቐኒየለይ ኣመስግን ዲያቆነ ብሩኽ ምሸት አሜን ቃለ ሕይወት ተስማዕልና ብጣዕሚ ጣዕምቲ ደስ ትብል መዝሙር እሺ ካብ ማሕበር ከነሰንትና ኣነ ካብዚ ናይ ቤተክርስትያንና ስላይድ እንተላ ክፍትሻ ፀኒሐታ መዝሙር ኣጋጣሚ ኣይረኸብክዋን እታ ግጥሚ ትፈልጥዋ እንተሃሊኹም ዲያቆን ይተግበራ ኣላ ድያ وبزاف معنا حجة أغرب كساي بلامبري الله በቲ ኦርደር እንደ ብበይላኽ ፍርያ ፀኒሐሲ ኣይረኸብክዋን ድሓን ክትሕጉዝኒ ቶም ትፈልጥዋ ነዛ መዝሙር
እሺ ከነሰንትን ታ መዝሙር ብጸጋኻ ብምሕረትካ ምርሓና ባዕልኻ እያ ትደጋገምታ ኣዝማች ከምቲ ክንሰምዓ ፀናሕና ትሕዝቶኣ ኣዝያ ደስ ትብል ብርግፅ ድማ ምዝ ትምህርቲ ናይ ሎሚ ከነንብቦ ክንመሃሮ ፀናሕና ሐዋርያ ቅዱስ ጳውሎስ ዝመዓዶም ማዕዳ ንድሕሪት ከይምለሱ ክሳብ መፈፀምታ ክበፅሑ እትምህር ብዙሕ መልእኽቲ ብዙሕ ትሕዝቶ ዘለዋ መዝሙር እያ ከተስተንትኑ ብፍላይቶም ፅቡቅ ጌርኩም ትፈልጥዋ ናባኹም እዩ ናብኣ ኣስተንትኖ ድሒርኩም أنا حنت لاتني رومي حمشتي أب عسران حدا تغسي عسران حدا عسران حدا ماشي كم بابا هو كمتي حاتيات بموت زجزاء ጸጋውን ከምኡ ብኢየሱስ ክርስቶስ ጎይታ ብጽድቂ ንዘለዓለም ህይወት ክገዝእ እዩ አሜን ቃል ሕይወት ተስማዕልና ሮሜ ምዕራፍ 5 ቁጥሪ 11 እሺ ካልኦት ክሳብ ጥቕሲ ዝህቡና بقطمي بتصحفتي اندحري አለያትኪ አዴና አይና አለም እንድሕሪ አለያትክን ከተንብባልና ወይ እውን ካልኦት ደሓዝና እንተሃሊና ደስተንትኑ ክሳብ ዝዳለዎ ሓሳብ ክሳብ ዝቡና ጥቕስታት ከነንብባን ከላይ ነታ መዝሙር ዲኸንብባ እወ أنت نمستنتان كتعملنا نتوم دي حزنا يدلنا نتا مزمور عرفه بتصدق خاب محرت كامرحان بعلى خيلك دخومي أنا خلو زتالولو ناباخا قريب بمحرت كاخحلو لومس وسينة حق خاخ خطولو بتصدق خاب محرت كاتبل نعلم تبرع أنت برتعني متصاود يا سيطان أنت حنقلني كاب كله زدحن يسوسي علني كم تتدليني متان كعيلكا تصقاخا بزحلي قويتاي حدراخا تقوص أطر هيوتي مرحاني بعلقا قال كان خحلو قويتا حاجزني ندحيت كيملس تسفاخا هبني ملوء موالي أبيتكا أمبرني آمين لكي مزم ملاتي يتمعلنا دينا عين عالم እሺ ስድራ እግዚአብሔር ናባኹሚ አሰንትኖ መዝሙር ዲሒርና ዳኣተና ከዓ መምህር ትምኒት አይፎን ኢልና ኣቲና ደለና ከዓ ወይ ሓፍትና ፍረወይኒ ወይ ሓፍትና ሰናይት እንኳዕ ሰላም መጻኽን እንኳዕ ሰላም ኣተኽን እሺ አሰንትኖ ናይ መዝሙር ድኹማት ምዃንና ምስ ጀመረት ኣምላኽ ክሕግዘና ክድግፈና ንድሕሪት ከይንምለስ ንሱ ክንመላለስ ጽቡቕ ኦርደር ዘለዋ لازم أبا خميس الدراما داني عالم أنت خوص قاب آخر لخر ماشي تصبغ زعبير تصبغ بزحلنا إفيسون كلتة كبر بعت سقع حمشته
ኤፌሶን 2:4-5 እወ ግና እቲ ምሕረት ሃብታም ዝኾነ ኣምላኽ ምእንቲ እታ ብእኡ ዘፍቀረና ዓባይ ፍቕሩ ንሕና ብበደልና ምውታት ከሎናስ ምስ ክርስቶስ ሕያዋን ገበረና ጸጋ ኩሉ ጸጋ ኢኹ ብጸጋ ኢና ዝድሓና ብጸጋ ኢኹም ዝድሓንኩም ክብርና ኣምላኽ ይኹን አሜን። ቃለ ሕይወት ተስማዕልና። ዲያቆናይ እታ ንድሕሪት ከይምለስ ጎይታይ ሓግዘኒ እትብል እቲ ዝጠፍአ ኣብ ሂወት ንድሕሪት ምምላስ እዩ ጀሚርካ ዘይምፍፃም እዩ አንተ እውን ጠቂስካያ ነርካ መስለኒ ኣብ ገላትያ 3:3 ምስ ብስጋ ብመንፈስ ጀሚርኩም ሲ ብስጋ ዶ ክትውድኡ ትደልዩ ኣለኹም ዝብል ጎይታ ድማ ኣብ ወንጌል ሉቃስ ምዕራፍ 9 ቁፅሪ 62 ታ መወዳእታ ናይ ምዕራፍ 9 ማለት እዩ ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ ምክንያቱ መንግስቲ ኣምላኽ ብቅድሜና እምበር ብድሕረና ኣይኮነትን ዘላ እቲ ዕርፊ ሒዙ ንድሕሪት ዝርእሲ ንመንግስቲ ኣምላኽ ኣይበቅዕን እዩ እዚ ክርስትና ንቅድሚት እምበር ንድሕሪት ኣይኮነን ዋላ ብዓይኒ እቲ ዕርፊ ሒዙ ዝሓርስ እውን ንድሕሪት እንዳጠመተ ኣብዑር ዝኽብክብ ተኮይኑሲ ኣብ ክንዲ ግራት እግሪ ብዑር ይክሓርስ እሞ እታ ንድሕሪት ከይምለስ ጎይታይ ሓግዘንሲ ዓባይ ኣስተንትኖ እያ እሞ ጀሚርና ክንፍፅም ጀሚርና ድማ ንቅድሚት ክንደፍእ ድማ እግዚኣብሔር ይሓግዘና ክሳብ ዝሓስቡ እዚኣ ሓሳበይ ክብል እየ እቐኒየለይ አሜን። ቃለ ሕይወት ኣቦና ወንጌል ሉቃስ ምዕራፍ 9 ፈቅዲ 62 እያ ፀኒሓ ሳቦና ዘንበቡልና ነቶም ደይሰማዕኩማ ምናልባሽ ሉቃስ 2:69 ሓራይ ንሓደ ክልተ ዕድል ክህብ እየ እታ መዝሙር ብጣዕሚ ጥዕምቲ መዝሙር እያ ኣነ ብዙሓይ ፈልጣን እየ ነይረ ቅድሚ ሕጂ ኣብዚ ቤተክርስትያንና ግን ትዝመር እያ ከምዚ ኣቦና ክብሉና ፀንሑ ስለዚ ገለ ሓሳብኩም ሃቡና ኣዝያ ጥዕምቲ መዝሙር እያ ጊዜና እንጠቀመሉ ብዛዕባ እዚ ትምህርቲ ምእንቲ ኣቦታት ከዓ ከብርሁልና ጊዜ ክንረክብ ንዕኡ ሓራይ እምበኣር ምስ ጊዜና ክንከይድ ናብዚ ናይ ሎሚ ከነመሃሮ ከነንብቦ ዲስካስ ክንገብረሉ ዝፀናሕና ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ ቁፅሪ 1 ክሳብ ፍጻሜ ኢና ርኢና ክሳብ ቁፅሪ 12 ብዛዕባኡ ኣስተንትኖ ናባኹም ኣብ ስላይድ ኣለና እዚ መፅሓፍ ቅዱስ ኣብ ኢድኩም ኣብ ሞባይልኩም ኣብ ገዛ እንተለውን መልእክቲ ጳውሎስ ናብ ሰብ ተሰሎንቄ እታ ካልአይቲ ማለት እያ ቁፅሪ 1 ኢና ዘለና ወላ ዳንበብኩም መብርሂ መግለፂ ክትቡና ናባኹም እዩ
ኣለና ዶ? ቅድምና በቦታት መሕላፍና እታ ጊዜ ንጠቀመላ ደስተንተናያ ደስ ድበለትና ኩሉ ደስ ድብል ይብርግጽ ቃል ኣምላኽ ግን ንኩሉ ክንተቕሶ ስለ ዘይንኽእል ወላ ሓንቲ ፍቕዲ ጠቒስና ኣነ እዚኣ ብፍሉይ እዚኣ ደስ ኢላትኒ እዚኣ ምሳኹም ሼር ክገብራ ደልየ ብዛዕባ እዚኣ ክብል ደልየ እትብልዎ ነገር ተሃልዩ ሕቶ እውን ተሃልዩ ኣቦታትና ማእከልና ስለ ዘለው ያር ዌልካም መናብ ቦታትና ክሓልፍ ጊዜ ስቂሉ ከይድ ኣሎ ድሓር ኣብ ኦንላይን ኢና ደለና ስድራ እግዚኣብሔር ብማሕበራዊ መራኸቢታት እውን ድከታተል ስለ ዘሎ ካብ ሰቕስቕ ምባል ሓሳብና ንሃብ ኣስተንትኖ እንተለና ወላ እውን ሕቶ እሞ እታ ጊዜ ክንጥቀመላ ናብ ኣቦታት ክሓልፍ እየ ኣብ መንጎ ግን ሓሳብ ዘለዎ ሰብ ሓንቲ ህቶ ኣላትኒ እሺ መመራይ እጂ ኣንተ ወይ ክነንብብ ከለና ሲ ብዛዕባ እቲ ናይ እንዳፈለጡ ዘይእዘዙ ንኣምላኽ እቲ መቅፃዕትን ፍርድን ሲ ዝበርትዐ ከም ዝኸውን ንምሃር ነርና ኣብ ቅድሚ ሕጂ ኣበየናይ ቦታ ከምዚ መፅሓፍ ከም ዝኾነ ታበርሳይ ዝክራን እምበር ኣምላኽ መብዛሕትኡ ግዜ ኣምላኽ እንተዘየብርህልካ ዋላ እንዳረኣኻዮ ዋላ እንዳንበብካዮ ዋላ እንደሰማዕካዮ ሲ ህሊናኻ ዘይቅበሎን ዘይሰምዖን ነገር ኣሎ ከምኡ ማለት ሰይሲ እና ሓንሳብ ከመይ ገይሮም ዝኩሉ ግዜ ከመይ ጌርና ዝኩሉ ግዜ ተማሂርናስ ኣቢልናስ ዘይመፀልና በቲ እዋንቲ በቲ ጌጋ ንገብረሉ እዋንሲ ዘይመፀልና ኢልና ኣነ ብናተይ እውን ኤክስፒሪንስ ብናይ ካልኦትን ዝረኣኹ እቲ ብክፍኣት ከይኮነ ነቲ ነገር ዘይእዘዝዎ ኣይበርሃሎምን በቲ እዋንቲ ስለዚ እዚ ከመይ ጌርና ነብሎ ኣምላኽ ድማ ዘይሰማዕናዮ ዘይፈለጥናዮ ክንብል ኣይንኽእልን ኢና ብህሊና እውን ይምህር እዩ ይዛረብ እዩ ቀደም መፅሓፍ ኣይነበረን ኢልና ንምሃር ነርና አንተ ወይ ክትረዳእና ከለኻ ግን ዋላ እንዳንበብናዮ ዋላ ግን ገሊኡሲ ኣብ መንፈስና ኣይኣትወልና ስለዚ ነዚ ኣይንእዘዞን እየን እና እዚ ሲ ብኸመይ ይኸውን ነዚኣስ ክተብርሃልና ትኽእል እንተኮይንካ ወይ ኣቦታት እሺ ኣቦታት ሰሚዖም ኣለው ታሕቶ ሰለስቲኦም ኣቦታትና ምሳና ስለ ዘለው ተራዳድኦም ሓዲኦም ጊዜ ተተረኺቡ ሎሚ ድሕሪ ዝኣስተንትኖ ኣደይ ኮይኑ ድማ ኣብ ድመፅእ ደሎ ሶምን ከም ፈቃድ እግዚኣብሔር ክምልሱልና እዮም ማምር ሳራ ካልኦ ተስማዓልና ዳቆነ ዳህናይ ለዘለን ብመርጌታ ኣቦም ናይ ሕቶን ናይ መልስን እንድያ በታ ዝሓተት ዋዳሓና ኣብ ኣንታጅ መሳይ ንበሎም ኣለው በይቆመስ እውን ኣለው እሺ ተናይ ሕቶ ግዜታት ሳብታ ናይ ሕቶ ግዜታት ሓተታ እንተ ተመለሳ ዝበለፀ እየ ኦኬ ሓራይ እሺ እምበኣር ኣቦታት ኣበይ መልኣከ ሰላም ናባኹም ይብልኹም ኣለው በይመርጌታ ኣነ መዕፀዊ እየ ትገብር ኣበይ ቆምስ ኣለው ባዕሎም ድማ ኣለው በይመርጌታ
هو خمايله أبي ملعك سلام سنة أبي مرقيت أبلو مالو أو مالتي فرح ماشي أبونا أبي كومس نابخم أبلو مالو ينتانا بخم يا الراي فقاد እግዚአብሔር ይሁን ደሃና አባና በቆመስ نبنا قدميها نهبم دحنا كبر هبلي نبنا هبلي دحنا يداكون نونا يبلو سلا زلوي أبونا نعمة بليز أنا دحان كالو معالتي يبلو اللو الراي فقاد እግዚአብሔር ይሁን آمين آمين أبونا ስለምንታይ እዩ ከነስተውዕሎ ዘይንኽእል ምናልባት ተረዲእያ እንተኮይነታ ናይ ኣዴና መመርሳራት ሰማዕን እንተሊኽን ወሰማለሁ ስለምንታይ ኢና ከነስተውዕሎ ዘይንኽእል ዝብል ካበይ እዩ ዝብገስ መብዛሕትኡ ግዜ ምስትሪ ልቢ እዩ ዝተሓሓዝ ማለት እዩ ኣብ ትንቢት ኢሳያስ ምዕራፍ 6 ቁፅሪ 9-10 كيد مو نزه حزب زي مسمع سمعوا جناها أي تستوعلوا مرأي سرأيو جناها أي تلليو إلكا تزاربو ما أنت بعينتهم كيريو بأذانهم كأخي سمعوا بلبومون كيستوعلوا كي ملو سمو كي حاويس نلبز حزب زي دفنو نأذانمون أس ممن نعينتهم كعمتنيلو تزاربنيل እግዚአብሔር ይቅረይ በለልና ብጣዕሚ ግረም ነቢ ኢሳያስ ልዑለ ቃል እሞ ኣነ ከዓ ጎይታዬ ክሳዕ መዓዝ በልኩ ንስ ድማ በለ ከተማታት ክሳብ ዝባደማ እሞ ዝነብረን ዘይብለን ኣባይት ብዘይ ሰብ እታ ሃገር እውን በረኻ ኮይና ክሳዕ እትባድም እግዚአብሔር ይቅረይ በለልና ኣብ ካልኣይ ቆሮንቶስ ምዕራፍ 4 ቁፅሪ 4 እቲ ብርሃን ወንጌል ናይ ክርስቶስ ናይ ክብሪ ክርስቶስ ንሱ ከዓ ምስለ ኣምላኽ ምእንቲ ከየብርሃሎምሲ ኣምላኽ ዝዓለም እዚኣ ንሓሳብቶም ዘይኣምኑ ኣዕሮ እዩ እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስለ ኣምላኽ ምእንቲ ከየብርሃሎምሲ ኣምላኽ ዝዓለም እዚኣ ንሓሳብቶም ዘይኣምኑ ኣዕሮ እቲ ወንጌልና ስውር እንተኾነ ከዓ ኣብቶም ዝጠፉ እዩ ዝተሰወረ እዩ እግዚአብሔር ይቅረይ በለልና ብዙሕ ግዜ እቶም ሊቃነ ካህናት ሌዋውያን ፈሪሳውያን ኣብቲ ናይ ግዜ ዘመን ጎይታና ኢየሱስ ክርስቶስ ዝነበሩሲ ናብቲ ጎይታ ኢየሱስ ክርስቶስ ዘለዎ ናብቲ ቤት ጸሎት ክመፁ ከለዉ እንታይ ጥዑይ ትምህርቲ ኮን ይምህር ዘይኮነስ እንታይ ኮን ጌጋ ንረኽበሉ እናበሉ እዮም ዝመፁ ነይሮም ማለት ካብ ኣፉ ጌጋ ክረኽብሉ ኢሎም ስለዚ እቲ ስውር ዝገብሮ እንታይ እዩ እቲ ኣብ ውሽጢ ዘሎ ክፍኣት እዩ ክረብሕ ምክንያቱ ብዓይኖም ይርእዩ ነይሮም 38 ዓመት ተደኒሱ ዝነበረ ሕሙም ክሓው ከሎሲ ኣየሕወዮን እንተደኣ ኢሎም እቲ ህዝቢ ይቅበሎን እዩ ኩሉ ዝርአዩ ማለት ግን እንታይ እዮም ክብሉ ጀሚሮም ብቢኤል ዜቡል ብሓለቃ ጋንንቲ እዩ ዘሕዊዎ ክብሉ ጀሚሮም ማለት ኣብ ቅድሚኦም ዘይተገብረ ተኣምራት የለን ነቲ ዝሰምዕዎ ግን ብቕኑዕ ሕሊና ክምርምርዎ ዘይኮነስ ኩሉ ግዜ ክመፁ ከለዉ እንታይ ኮን ጉድለት ንረኽበሉ ኢሎም እዮም ዝመፁ ነይሮም ማለት ስለዚ እቲ ቃል ኣምላኽ ከዓ ብቕንዕና እንተዘይተቐቢልካዮ ንሓቂ እንተዘይተቐቢልካዮ ንዘለኣለማዊ ሂወት እንተዘይተቐቢልካዮ ንዝኾነ ዕላማ ካልእ ሲትረፍ ኣብዛ ጉባኤት የዘለኹ ዛ ቤተክርስቲያን ኣዝየ ዘለኹስ በቃ ዘገልግል ከይሰኣን እዚ ዕዮ ወንጌል ከይበኩር ንሎማዓንቲ ኢለን ድሕር ዝኣቱ ኣልየስ ካብዚ ዝኸፍእ ኣደራዕ የለን ማለት ምክንያቱ እግዚኣብሔርሲ ኣላፋት ኣገልገልቲ ኣለዎ ንዓይ ንበረኸት ክኾነን ንዓይ ንሂወት ክኾነን ስለዚ ከዓ ቅድሚ ኩሉ መንግስቲ ኣምላኽን ፅድቁን ድለዩ ዝብል እሞ ብዙሕ ግዜ ነቲ ብርሃን ወንጌል ክንቅበሎ ከለና ክንሰምዖ ከለና ንሂወት ክኾነና ኢልና እንደዘይሰሚዕናዮ ንስራሕ ንንግዲ ንኽፍኣት ንሻራ
ወይ ንኻልእ መጎልበቢ እንተ ደኣ ኮይኑ እቲ ንሰምዖ ንኸይንሰምዖ እቲ ንኸይንሪኦ ከይንርኢ እንታይ ኢሉ እናሰምዑ ከይሰምዑ እናረኣዩ ከዓ ከይርዩስ ንእዛን ናይዚ ህዝቢ እዚ ድፈኖ በለኒ ኢሉ ምክንያቱ ብዙሕ ግዜ ኣሰሚዕሎም ፍሪ ልቢ ኣነ ቅዱስ የኽብሎም ከሎ ናብ ርክሰት ትሕት በሉ ክብሎም ከሎ ናብ ትዕቢት ሰላም ግበሩ ክብል ከሎ ናብ ህውከት ኣንጻር እቲ ቃል ኣምላኽ ይነብሩ ስለ ዝነበሩ እዩ ሓደ ካብቲ ትሪ ልቢ እሞ እግዚኣብሔር ይሰውረና ሎሚ እውን ከምኡ ተመሳሳሊ እዩ ትፍልጠት ክንድሎሚ በፅሐን እቲ ወንጌል ኣብ ነፍሲ ወከፍ ገዛ ኣሎ ግን እቲ ምስማዕና ንድሕነት ንበረኸት ኢልና ስለ ዘይንሰምዖ እዚ ፀገማት ዘጋጠም ኣሎሞ ተመሊሱ ክኸውን ተስፋ ገብር ኣዴና መምህር ሳራ ተመሊሱ ኣፀቢቑ ኣቦና ቃለ ህይወት የስማዓልና ኣሚን ዝተመስገነ ይኹን ቃለ ህይወት የስማዓልና ኣቦና ኣራይ ስድራ እግዚኣብሔር ጊዜ የለና ቀዳምነት ክህብ ገለ ከይበልና ካብ ስቕ ንብል ሓንቲ ጥቕሲ ወላ ኣልዕል ኣቢልና ኣነ እዚኣን ኣስተንቲነ እዚኣ ከምዚኣ ተረዲኣትኒ ወላ ንብል ተደይ ኮይኑ ግን ኣይፀናሕናን ማለት እዩ ኦንላይን ኣቲና ካልእ ስራሕና ዲና ንስራሕ ዘለና እንድሕሪ ክንሰምዕ ፀኒሕና ወይ ሕቶ ኣለና ወይ ከዓ ተተረዲእና ከዓ ግድነት ኣነስ እዚኣ ሎሚ ተማሂረ ወላ ብሓፈሻ ድሓን ሎሚ ሲ ኣብዚ ሰዓት ሙሉእ 2 ሰዓት ሙሉእ ኣብዚ ተሳቲፍና ሲ እንታይ ሒዘ ኸይድ ኣለኹ ሎሚ እንታይ ተማሂረ ኢልና ነብስና ንሕተት እሞ ሓናና ሓተኩም ኣለኹ ካብዛ ናይ ሎሚ ትምህርትስ እንታይ ተማሂርኩም ኣነ እዚኣ ተማሂረ እስኪ በሎኒ ከም ፍቓድ ኣምላኽ ነዚ ጉባኤ ከዓ እንተኣሽሙ ኸውን ማለት እዩ ኣነ ምስታ ግዜ ትኸይድ ኣቦና ኣቦታትና እውን ክምሩ ከለዉ እታ ግዜ ትኸይድ ንዓ ትኸውን ተዳልዮም እዮም ዝመፁ ብዛዕባ ዝርእሲ ምናልባሽ ሰሙናት ኣዋርሕ እውን ክዛረቡ ክትንትኑ ክገልፁ ይኽእሉ እዮም መምህራንና ግን ምስቲ ግዜና 30 ደቂቕ ዲ 40 ደቂቕ ዲ ገለ ጥራያታ ተኣሽሙ ማለት እዩ እቲ ካልእ እቶም ተሳተፍቲ ንኸስተንትንዎ ንኸብርህዎ ንኽገልፅዎ እሳቶም ምክላይ ንክሳተፉ ተባሂሉ እዩ ከምኡ ተዳልዩ እሞ እናባኹም እዩ ስድራ እግዚኣብሔር ቃለ ህይወት እስማዓልና ዲያቆን ሓወይ ፅቡቅ ጌርካ ገሊፅካዮ ኣነሳ መንገዲ እንደ ነይረ እንታይ እየ ደስተንትን ነይረ ካብታ ቀዳመይቲ ዘንበብኳሲ ኣብቲ ግዜትሲ ማለት ብኣየር ገለ ይኮነን ዝበፅሖም ነይሩ እቲ ደብዳቤ ወይ ብቴሌቭዥን ከምዚ ሕጂ ኣክሰስ ንረኽቦ ዘለና ኣይኮነን ዝረኽብዎ ነበሩ ደብዳቤ ተፀቢዮም ብበረኻን ጣሕርን ከይዶም እዮም ናብቲ ቦታ ዘብፅሕሎም ነይሮም ነቶም ፈተውቶም ማለት እዩ ሕጂ ግን ንዓና ማለት ዝቐለለ ገይሩልና እግዚኣብሔር ሲ ኣብ ቴሌቭዥን ኣብ ማኪናና ኣብ ኩሉ ኮይና ኣብ ዝኾነ መንገዲ ኣብ ዝኾነ ቦታ ኮይና ክንሰምዖ ክንሪኦ ከዓ ንሪኦ ንሰምዖ ኣለና ሞ እቲ ዝቐለለ ገይሩልና ንዓናስ ሕጅስ በቲ ናታቶም ዝነበረ ግዜ ይሓስብ ነይረ በቲ ናህና ዘለናዮ ግዜ ከዓ ክሓስብን ከስተንትንን ፀኒሐ እዚኣ የሰምቲና ኣነ ሞ እቲ ደብዳቤ ንክበፅሖም ክንደይ ግዜ ይወስደሎም ነይሩ ሕጂ ግን ብፍጥነት ንምድሓን ሲል ብፍጥነት ይበፅሓልና ኣለዎ ላይክ ብጣዕሚ ፋስት ዝኾነ ኢና ንረኽቦ ዘለና ማለት እዩ በቃ ብሓፂሩስ እግዚኣብሔር ቃል ብቃሉ ይዛረበና ኣሎ ብክንደይ ተጓዒዙ ባሕርን ጣሕርን ኣይኮነን ዝመፀና ደሎ ሞ በቲ ሕጂ ረኺብናዮ ዘለና ኣዝና ነመስግን ኣብቲ እዋን ዝነበርዎ ከዓ እዚአን እየ ኣስተንቲነ ኣብ መንገዲ ከለኹ ሕጂ ግዜ ኣትሞ ቃለ ህይወት እስማዓልና ተዘመረ መዝሙር ከም ጥዑም ጨና እግዚኣብሔር ኣብ ሰማይ ይቀበለልና ብኩላህና ከዓ እግዚኣብሔር ይባርክ ኣሜን ኣሜን ቴንኪ ማማ ማእዛ ስለ ናይ ኩሉ ግዜ ተሳትፎኺ እግዚኣብሔር ፀጉ የብዛሓልኪ ብሓቂ ብክንደይ ሽግርን መከራን ወንጌል ናባና በፂሑ ከምቲ ድበልከ ብባሕርን ብጉዕዞም ብበረኻን ከምቲ ሃዋርያ ቅዱስ ጳውሎስ ድበሎ ኣብ ማልታ ኣብ ጥልያን ዝኩሉ ባሕሪ ናይ ግሪክ ክንደይ ማዕበለን መራኽቦም ጀላቦኦም እንዳተሰብራ ክንደይ ብጥሜትን ፅምአን ንክልተ ሰሙን እንዳኣክል መግቢ ከይበልዑ ብዙሕ ሽግር ኣሕልፉ ነይሮም እሞ ክብርና ኣምላኽ ከምዚ ኢሉ ናባናት ወንጌል ምብፅሑ
ሓራይ ስድራ እግዚአብሔር ምስጊን ዜና ክንከይድ ናብ ኣበይ ቆሞስ أنا ኣሕልፈኩም እየ حاجة زي ما تشرش الله تنديكون ቴንኪ ሽማማ ህይወት أبز 10 شومنتي 10 እሺ شومنتي اللي ودي حق 12 ታናይ መወዳእታ 10 تخلت أب كلا تسلونكي دينا دلنا ምዕራፍ ሓደ ካልኣይ ተሰሎንቄ ምዕራፍ ሓደ متقاقي لك مالتي أنا أبتا 10 شومنتي تحت تعتس اتزرقي نجيزي أيو اتي زرق زي اتزرق نجيزي أيو ቆሮንጦስ እዩ اتزرق خا ቆሮንጦስ እዩ أب قرنطس يدله سوري أب نايز حلفت يا مالتي ناتي ኣብ ተሰሎንቄ ኢና ዘለና ሓቃያ ግሪክ ከዓ በፂሓ መፅያ እንድያ እተን ከተማ ተሓዋዊሰን ኣለዋ ቆሮንጦስ ከተማ ናይ ግሪክ እያ ተሰሎንቄ እውን ከተማ ናይ ግሪክ እያ ከምኡ እያ ትኸውን حرايم بقى دحاني أفتح شومنت جناخي ومنتو ألاتنا كاب تسقى كي عزنا مس قويتا خنبرن بهجي ألون نامو كبر مسجانا أملاخ يكون كم زين مهارو آمين. زلنا استبهجنا لبنا حسابنا نابو غير ناس بملو እምነትና ከምዝን መሃሮ ዘለና ኮይና ምስ ኣምላኽና ክንነብረሉስ ኣምላኽ ይሓግዘና ኣብ ኣሳቆትለይ ለኒ ከምቲ ድበለቶ ኣዴና መምህር ሳራ ድበለቶ ከምኡታት እቲ ናይ ቃላት እንታይ ዝበሃል ስቦታት ኩርስ ደይ ተሰሚዕኒ እሞ ኣምላኽ ብናይ ኣምላኽ ሓሳብ ምሉእ ልብና ምስኡ ጌርና መንገዲ ኣምላኽና ክንከይድ ሲ ኣምላኽ ብርቱዕ ፀጎን ይሃበና ክብርና ኣምላኽ ይኹን ትምህሩና ኣለኹም ንመሃር ኣለና ኣብ ግብሪ ከነውዕሎ ከዓ ኣምላኽ ይሓግዘና ምሸት ኣሜን እግዚአብሔር ኣብረህና ንኩለና ካልኦት ተስማዓልና ኣቡና ዲያቆን ግርማይ እንኳዕ ሰላም ኣተኻ እንኳዕ ሰላም መጻኻ እሞ ኣቦና ብመልኣከ ሰላም መብርህን ምዕዳንን ገይሮም ከዓፅውልናዮም ቅድሚ ግን ኣቦና ኣባ ቆሞስ ንእሽተይ ቃል ክብሉና ነቦና ናብ መድረክ ክዕድሞም እየ ድሓን ሎሚ ከዓ ትደግሙና ድሓን ሎሚ ከዓ ትደግሙና ደስ ብለና ኣቦና ይበሉ እምበር ኣቦይ መልኣከ ሰላም ናባኹም እዩ ይገብር እንድያ ደስተንተንኩም መድሓን ቁርብ ነዚ ማሕበር ሕራይ እሺ እወ እታ ተላዒላ ፀንሐት ሕቶ ስፅብቕቲ ሕቶ እንድያ እግዚኣብሔር ይመስገን እግዚኣብሔር እኳ ድልየቱ እንተኾነ ፈቃዱ እንተኾነ ግን ንኩሉ ነገር ከዓ ፈቃድና ይሓትት እዩ ማለት እዩ ብፈቃድና ክንገብሮ ይደልየና እዩ እጂ ንሱ ምስ መሃረ ንሱ ዕድል ምስ ሃበ እቲ ድሕነት ምስ ኣዳለወ ናይቲ ሰብ ፈቃድ ናይቲ ሰብ ድሌት ከዓ የድሊ ስለዚ ዋላ ቤተ ክርስቲያን ሲ ኣቦታትና ካህናት ቅዱሱልና ከለውስ ኣልዕሉ ኣልባቢኩም እዮም ዝብሉ ናብቲ ቅዳሴ ልብኹም ኣልዕሉ እጂ ንሕና ከዓ ከም ምእመናን ብምሉእና ከዓ ብነሃበ እግዚኣብሔር ኣምላክነ ንብል ልብና ሳብ እግዚኣብሔር ኣምላኽ እዩ ዘሎ ንብል ማለት እዩ ስለዚ እግዚኣብሔር ከም ደቁ ብገዛእ ፈቃድና ክንእመን ብገዛእ ፈቃድና ምስኡ ከም ዘለና ከነረጋግፅ ይደሊ እዩ ማለት እዩ እዚ ፈቃድ እግዚኣብሔር እዩ ስለዚ ኩሉ ግዜ ተምሃራይ ትምህርቲ ይኸይድ ኩሉ ግዜ ዕዮ ይሰርሕ ኩሉ ግዜ ፈተና ይፍተን ከም ዘሎ ብተግባር የረጋግፅ እቲ ውፅኢቱ ድማ ይምስክር ከምዚ እንዳበለ እዩ ካብ ዓመት ናብ ዓመት እናተሰጋገረ ዝኸይድ ማለት እዩ ስለዚ ኣምላኽካ ኣብ ኩሉ መዓልትን ኣብ ኩሉ ሰዓታት ናይቲ መዓልትን ምስኡ ከም ዘለና ከረጋግፅ ይደሊ እዩ ምክንያቱ እቲ ሂብና ዘሎ ዓዲልና ዘሎ ፀጋ ብገዛእ ፈቃድና ክንነብሮ ከም ዝደለና
مسرጋገጽና ድሕሪኡ ናብ ናይ ዘለዓለማዊ ህይወት ሙስ የሳጋግረና ማለት እዩ ስለዚ ጽብቕቲ ሕቶ እያ ነይራ ኣምላኽ እቲ ዝተምሃርና ኣብ ልብና ይሕድረልና ስለ ዝተዋህበኒ ግዜ ይመስግን ይቐኒለይ እሺ አቦና በመላከ ሰላም ናባኹም እዩ ፈራያ ዲያቆን ዘመና አገልግሎትካ ይባርኽ ናብቲ ዝለዓለ ማዕርግ ድማ ይብፅሕኻ ከምኡውን ኣቦና ኣቦይ ቀሙስ ኣቦና ኣቦይ መርጌታ ቃለ ህይወት እስማዓልና መዝሙር ድዘመርካ ሓፍትና አይና ዓለም እውን ዝማሬ መላእክት የስማዓልና ነዛ ምዕራፍ ዘንበብክን ካብዛ ምዕራፍ ዝተምሃርናዮ እውን ተረዳእኩምን ዘስተንተንኩማን ነዚ ጉባኤ ዘካፈልኩምና ዘይተረዳእኩም ድማ ንኩልና ዝኸውን ሕቶ ሓቲትኩም ኩልና በቲ ሕቶኹም ድማ ዘይፈለጥናየኹም ፈልጥ ኩልኩም ኣብዚ ኣገልግሎት ኣብዚ መደብ እዚ ተሳተፍኩም እግዚአብሔር ዘመነ ኣገልግሎትኩም ይባርኽ ኣነስ ኣብታ ቁፅሪ 3 استنتن صنيحه كمتي زتا زي كالايتي ملእኽቲ እያ ናይ ሃዋርያ ጳውሎስ ናብ ሰብ ተሰሎንቄ ተላኢኻ ሕጂ እቶም ብርሑቕ ዝካታተሎም ዝነበረ ብደብዳቤ ብልኡኻት ገይሩ ድማ ኣመቶም ዝገብር ዝነበረ ምእመናን ናይ ተሰሎንቄ እምነቶም ዓብያ ኣብ ነፍሲ ወከፎም ድማ ፍቅሪ عزيزة فقر دما عنبيبا سلازرآية كم أبو كم مراحي دما امنتكم عزيزة سلازعبيات اتا فقري نفس وكفكم ناي نفس وكف دما كلاتكم أبنان حدكم سلاز قنع يمو بزعباكم كل سنة أملاخ كان مسجنا جبؤنا أبسبات أبكالوت أملاخ صبوق زجبر اللهم أملاخ موجود ذهبهم أب أقلقلتهم عوت أبطل أخوهم دما فتسمات كنرئي كلنا اتي ابتم سبات ابتم مؤمنان غيرو زعيد الله املاخ ناملاخ نتا نغبرو غبانا كان مسغنو يغبانا مغنياتو بتم زكاتاتولم زنبره بتم دبدابينا سدده أمتهم زقبر زنبرة بأمنتهم بفقرهم صبق مسمعن صبق مسرعين نتخلوا أبعاتهم أب أمنتك صنعوا فقرنا نحد حدهم دما كتعبي كتعزز زقبرة اجزي أبيهر بزعبهم نأملاك كانوا مسجنا قبونا إلو ملك نحنا دما أبسبات اجزي أبيهر بكل نجر كتصبق اللهم كله الساتم وين
أب أمنت عنيعهم بفقر زفلطو بسنة مقبار زلليو سبات كنرأي خلنا أملاخنا إذا سلز قبركا تمسجن إلنا نأملاخ مسجانا كنهبا يقبعنا يو دارجا إذا زمن جن زمن كنئي زمن شارع أوانيو أب أمنت أنيعو نزترعيه انقفات تفطرلو بفقري صنيعو زنبر انت ترعيون نفقرو نسلامو كما يقركا تزرقلو زمننا زلنا እግዚአብሔር بعين محرتي تقمتنا እሞ አማንም አብዝኾነ ጽቡቅ ክንርኢ ኸለና እቲ ፍጹምን ጽቡቅን ሙሉእ ውበትሲ ካብ ኣምላኽ ዝብለና እሞ ነቲ ጽቡቅ ዝገብር እግዚአብሔር ክንርኢ ኸለና ኣብ ሰባት ንዕኡ ክብሪ ክንህቦ ሕማቅ ክንርኢ ኸለና ድማ እግዚአብሔር ካብቲ ሕማቅ ከውፅእ ድማ ታንገብር ንእግዚአብሔር ስለቶም ኣብ ፀገም ዘለዉ ድማ ክንልምኖ ይግባእ እዩ እግዚአብሔር ድማ እንታይ ኣለዎ ንኩሉ ዝኸውን ድማ ኣለዎ በዚ አገረ መልእክተይ ከዓፅየ ኣብ ትንቢት ኢሳያስ ምዕራፍ 4 ቁፅሪ 29 ክሳብ 31 እንታይ እዩ ዝብለና ንድኾም ሓይሊ ይህብ ንስኑፍ ከዓ ብርትዓይ ይወስኽ እዩ እግዚአብሔር እንታይ እዩ ድኹማት ኮይና ኢልና ሓይሊ ደሊና እንተ ደኣ ቀሪብናዮ ሓይሊ ይህበና ሰኒፍና ኣለና እሞ ኣምላኽና ብርትዐ ወስኸና እንድሕር ኢልና እውን ኣምላኽና ከበርትዓና ብርትዐ ክውስኸና ይኽእል እዩ ኣብታ ቁፅሪ 30 ድማ እንታይ ኢሉ ኣግባዝ ኢዶኽምን ይሕለሉን ኣባፅሕ ድማ ሰንከልከል ኢሎም ይወድቁ ኣግባዝ ኢዶኽሙ ይሕለሉ እቶም ኣባፅሕ ድማ ሰንከልከል ኢሎም ይወድቁ ምክንያቱ እግዚአብሔር ዘይብሉ እምነት ዘይብሉ ግብዝና ድኻም ኣለዎ ምሕላል ኣለዎ እግዚአብሔር ዘይብሉ ፀጋ ኣምላኽ ዘይብሉ ኣባፅሕ ምዃን ድማ ሰንከልከል ምባል ኣለዎ ሰንከልከል ምባል ጥራሕ ዘይኮነ ድማ ምውዳቅ እውን ኣለዎ እግዚአብሔር እንተልይካ እግዚአብሔር ምሳኻ እንድሕራሉ ግን ኣብታ መወዳእታ ቁጥሪ 31 እንታይ ኢሉ እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጎይሞ ኣይሕለሉን ይኸዱሞ ኣይደኽምን ክብሪ ንኣምላኽ ይኹን ኣቦታት ኣዴታት ኣሕዋት ኣሓት ትፅቢትና እግዚአብሔር ክኸውን ይግብኦ ትፅቢትና እግዚአብሔር እንተደኣ ኮይኑ ሓይልና ይሕደስ ከም ንስሪ በኽናፍ ንድይብ ጎይና ኣይንሕለልን ከይድና እውን ኣይንደክምን ኢና እዚ ክረአ ከሎ ኣብ ካልእ ድማ ከምዚ ኣብታ ቁፅሪ 3 ጠቐስናያ ድማኒ እቲ ሓይሊ ዝሐድስ ንሱ እዩ እቲ ኣብ ጉያና ከይንሕለል ምሳና ዝኸውን ንሱ እዩ እቲ ክንከይድ ከለና ከይንደክም ፅላሉ ዘውድቐልና ድማ ንሱ እሞ እሱ ድማ በቲ ኩሉ ዝገበሮ እንታይ ይኸውን ይምስገን ማለት እዩ እሞ ስለኩሉ እግዚአብሔር ኣምላኽና ምስጋና ይብፅሓዮ ከምታ ኩሉ ግዜ ንገብራ እታ ናይ በእንተ ሰላም መስተበቁ ከብፅሓ እሞ ብድሕሪኡ ድማ ኣቦና ኣቦይ ቆምስ ብፀሎት ከዓፅውልና እዮም ንኩልኩም እግዚአብሔር ዘመን ኣገልግሎትኩም ይባርኽ እዚ ዘመን ልዕሊ ኩሉ ሰላም ዝተሰኣነሉ ዕግርግር ህውኮት ዝሰፈነሉ ግዜ ኢና ዘለና እሞ እግዚአብሔር ሰላሙ
كبنا إذا كنصلي عنا كم بحدش كل زحز እግዚአብሔር አቦ ጎይታናን መድኃኒታን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሉ ኩሉ ዝኾነት ቅዱስ ቤተ ክርስቲያን ልመና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምእንቲ ሰላም ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም بدلنا نعسانا دقلنا كم كفاد احنا النمبر فتنا يتأتونا منقسن حيلين كبرن نزل عالم ناتكا إما أمين فوزت يا مريم بنايك قدس جبريل ملا سلام تا سلام لك له اللي ناخد انقليخي سقاخون انقليخي عدي جابير تواعد قويتا سراوي سلام لك له نسغيك أبقى نستبرختيخي بركر سغم برخيو وملي تتسقى جابير مساخيو وفي الدس والكي عطياتنا سريلنا نفت ودخي يسوع كريستوس منتانا محرت لمن لنا أمين ونقول تعجيا بير اللي منا كان مالك كان لنا ونقول سلام سلام حبنا كل كان أخذ معوق جابيرات لنا أجاخو نفسنا جكان نفتح بعد أملاك يبلنا قدسم كان سمن سوعنا لنا أبسما يذل لك سلام نسخة سلام كقبل النفس كلنا حضر أبزع عالم زمن وارنا بسلام حلو كل ما راح تنسى السلطان بقدسم كسلام حبهم أبدريانا نزل مكان تعذب كأمخرهاب عم نقطعونا الموسانا نزلوا قراوتنا بكل سلام حلوهم بهدوء بقنعون يوتك النبرين بكل سنة يملكوا دما نعخان إجابير بنفرح بحياو النتك نركبن بكرسات مسؤول مسمان فاز قدسن مسقانا صنعات بؤزلك لو من كل سعن نزل علم علم آمين ربنا ربك أمس صلاة أصاولنا وقويتا سلام كهبنا سلام كاصنعنا حتياتنا يقرب لنا كل زكالك زي سانك أملاخنا بيت كريستيانك بدمك زترخيا مرعتك أبا زنبر هزبخان እግዚአብሔር أملاخ كلنا خمزي تعملنا تفلت إخامو እግዚአብሔር بصقخ نتخل مكرانا أبزي أكل كتب لنا قدس فؤادك يخون لنا እግዚአብሔር أملاخنا اتقوداي من يتحق زولو يكونن اتقوداي اتوم زطوفو دقخا اتوم أبز قوداي زي قداي زخونو ولودكا أوشت أحاقر بزي فلتاتن بزي نسحان بأرعت بارنتن نزساقو يزولو خابيتا كريستيان كاري حقوم بموزف اللو يزولو اتوم أبسدت متيوم نعخا بزي مفلاتهم نتعقرقر مخنيات تطقيمهم أب حاتيا زوفرو من إسيات أب قال كيدانهم كأمو زي كألو دقخا نعخا خيفلتو بأوانو أم معرابا وحقر مزيهم أب نقسنتهم أب عبيتهم كفلتوخا فقادنياتا زي كونو بسقات مكزتو ولدوخا حزبخا مقواسخا من تدحنتهم كتب እግዚአብሔር أملاخ سلام كقلطفلنا سلام كهبنا نتهم صنيعهم واقا خفيلهم سلا فقرخا نتات أباب أفدق مريصهم زوقعزون تبعهم زتبعونان أبوتاتنا أبزم أخلنا مسانا زلون أب كل عالم زركبون እግዚአብሔር أملاخ ጸጋ برئس ጸጋ وسيخكا بتعنا حليخا عدمه هبكا فتصم سلام نايزة بيت كريستيان زي أخطر يوم قدس فؤادك يخون لنا أب حدارهم أب ولدهم أبتم زقاسيوهم مؤمنانهم እግዚአብሔር أملاح صقان برخة سلام حقوسن عوتن أقون صفهم بقعات كبرنا بمسقانا خمزي إلنا هنصلي أب سمايات تنبر ربنا سمكا يقدس فؤادك همت أب سمايكم دما مدري يخوننا علة جيرانا لو مهبنا نحنا نزبدلنا بدلهم كم زحدقنا لهم بدلنا حدقلنا كاب كفاد احنا نادى أنبرنا فتنا يتأتونا منقستن عيلن كبرن نزل عالمنا تكايو اوغز دينا قدس دنقل مريم بناي قدوس جبريل ملأ سلام تا سلام بلك الله بحلنا خدنقل يخي بسقاهون دنقل يخي عدق زي أبي هرقوي تا سراوي سلام بلك الله نسخي كاب أنس سفلخ برختي يخي فركر سخون بروخي أم لئتا تسقع እግዚአብሔር مساخي أوفسه تدسي بلكي
ሓጢኣትና ክስርየልና ናብ ፍቁር ወድኽ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን። ይፍታሕ ኣሎ ዲ ብዛዕንተ ወይ ጌርና እኹል ሃንገበረልና ኣቦና ይፍታሕ ወይ ስረ እግዚእነ ወመድኃኒነ ኢየሱስ ክርስቶስ ናይ ካህናት ሓለቓ ሓዳጋ ሓጢኣት ወሃቢ ጸጋ ኣቦታትና ሃዋርያት ስልጣን ዝሃቦም ኣብዚ ቦታ ዝተረኺብኩም ዘለኹም ኣቦታተይ ካህናት ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰብኡትን ኣንስትን ኣወዳትን ኣዋልድን ካብ ሓጢኣትኩም ፍቱሓትን ንጹሃትን ኩኑ ንመንግስተ ሰማያት ድልዋት ይግበረንን ይግበርኩምን 12 ግዜ እግዚኦ መሃረነ ክርስቶስ ንበል። ኦ ኣቦይ ካህን ኣብ ቅዱስ ጸሎትካ ዘክረኒ ዝሓለፈ መሐረና ብዝመጽእ ሓልወና ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚእ ኢየሱስ ክርስቶስ ሰራይ ኃጢአት ስራይ ኃጢአት ወኃጢአት ኩሉ ህዝብከ ይፍቲ እግዚአብሔር ይፍታሕ ማእሰረ ኃጢአት ራይ ብሩኽ ምሸት ብሩኽ ለይቲ ትግበረልና ንኩልኩም እግዚአብሔር አገልግሎትኩም ይባርክ ህይወትኩም ሓሉ ጉልበትኩም የጽናዕዮ አሜን አሜን። ቃል ህይወት አቦታትና ብሩኽ ለይቲ አሜን። ዝነበረና ናይ ጸሎት ናይ ትምህርቲ ናይ አስተንትኖ ናይ መዝሙር ጊዜ ንኣምላኽና ክብርን ምስጋናን ይኹኖ። ኣብ ዝመጽእ ዘሎ ሰሙን ድማ ከምዚ ኢሉ ብሰላም ብጥዕና ጽኒሑ ብሰላም ኣኻኽበና። ብሩኽ ለይቲ ሰላም ለይቲ ይግበረልና እግዚአብሔር አሜን አሜን። ብሩኽ ለይቲ ድሓን ሕደሩ ቦታትና ብሩኽ ለይቲ ተባረኸ ምሸት ወረልና አሜን አሜን። ዲያቆን ሓወይ ኩልኩም ኣቦታትና ሰላም ንዓኹም ይኹን። ብሩኽ ምሸት አሜን። ማማ ማዕዛ ብሩኽ ለይቲ ብሩኽ ለይቲ ስለ ዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን። ቃል ህይወት የስማዓልና። ብሩኽ ለይቲ አሜን። ብሩኽ ለይቲ ይግበረልና ንኩልና ድሓን ሕደሩ አሜን።